حيل من إسي الله تقولك حفتنا سوا خجمرات قيلة المدب قالي كبرات حواتنا واخا الروم حيل من إسي الله هذا حيل من إسي هو الله سمع الله حدنتنا الله ثانك يو هو عود قال سنا بدمنا نايس هو هجون تلوتي واقع كفلولينا تقدر فيه تقدر في نبرتنا ناي حزبي احوات تي سنه صحفي اقداسي اوكي هاي كستا هنقبرنا مو اوكي كنجمر مو حوات كستا هنقبر اب مدبنا خناتو ساعات اخيلو ونسلازولو تكنيكالي حدا نعيش تسقامات الله اغايش نزي بارتوك حدا غزي كمت نحنا كل شعنا تولون تكملون ايكونن نايلومي مدبنا كلتا اغايش حزنا مصينا لنا I hope سنتنا ون ready اليوم سنتنا ready تهونكم ملكة مهاوني مدبنا خناتو yes okay thank you مو كبرات حواتنا لو ما انتي مدبنا وي كلتا كبرات اغايش حزنا لكم قريبنا لنا حفتنا سابا تسفا يوحنس كومون حونا كمال علي حزمو زلو ارستي لو ما انتي داغمه تنسعي ايرترا يزبل بتعمي عبد ارستيو بزياده كا نوع بسفح زبله ملكا استمرون مردعتان كوبنايم مسانا اتي ادلا فتحني ايرترا كبرت حفتنا سابا تسفا يوحنس علقتهم كيدكم والعلي اتارد كان العلامتان كبر غاشانا علي كمال علي سوري يفتنا له تا كمبيوترن صبروللا حجون كبرت حفتنا مسانا انتلخي ايدك مؤال علي نتمدبنا خنجمر نام مدبنا خناتو كبرت حفتنا سابا تسفا يوحنس اوكي ثانك يو اوكي ايدكي على الكلخي ايدكي اسكي اوكي مو حجون دقيمه نام مدبنا خناتو كبرت حفتنا كم تقول شعب نقبرو نفسنا حربايتنا علنا نابت حزنا زلنا ارستي كنعاتو اتمدب ناباخم كنقطفينا بشمين بشم محدرة غزا حدر جيغانونان بشم كلهم تساتفتنا يزي غزان بشم توم بناي ابناي ميديا فنوتات زقبرو دولو حواتنان سمعتنان ونكو عدا حان مساكم ممكن مساكي كبرت حفتنا سابا يوحنس مدب باخر جمبرينا قصيلو بصايكي نتي مدب قصلوي انكو عاد حن مصاخ حجون دقيمه بشمين بشم كلهم محاضرتي غزانا اتمدب نعخي كبرت حفتنا سابا تسفا يوحنس فتحيني ارترا الكعتي خلا 5 سنه مايك نعخي يأني الله يكبر حوي سلازي ذهبكمنا أدل هدرجة جانونا بتعمي كمسكني دلي الشماي كم زبل كايو سوات سفاهنس بحال أب كاليفورنيا أب أمريكا خامت أب زناي تنسائي إرتران لفتحن هركن سلامن زبل توجسو حقا كم فراميت أبتي صحف كويني زلهو سلازي بزعبوها تي سلماي كم زي عينت توجسو بخمي مسيخن زبل هتو يكون بزعبو زملكت كم بقول أي معلتي بخمي كم تتصنبرقو بخمي كم زحبرقو بخمي من تاكي سما معلو زبل خنا بره زخون يكون دما مزرابات ابزي خنقبر نخمزي زبل ادل سلا زحبكاني دغيني يمسكنكا كمون حوي كمال قلطيفو كسبنا تسفا قبر انا نبا علي كم زحج منال باش تقبرو زلا
ተሸግረን ነራ እዚኣ ምክንያቱ ብሓቂ ክዛረብ እንተኮይነ እዚኣ ካልኣይቲ ግዜ ኣብ ካልቶክ ክመፅእ ኣነ ናይ ፈልጣን ነረ ገርመኩም ስለዚ ብክብረትኩም ዕድል ሃቦ ንሱን ክመፀና እሞ ክፅምበረና ብዝተረፈ ከም ሕቶን መልስ እንዲና ክንገብሮ ብከመዩ እቲ ሳሰይቲ ነዚ ጉዳይ ሒዝኩሞ ዘለኹም ትሕብሩና ብኡ ክንቅፅል ምእንታን እንተተኻኢሉ ግን ቁሩብ ዕድል እንተሃብናዮ ስጋብ ሹ ምናልባት ኣሕዋት ሕቶታት ይኹን ዝኾነ ይኹን ወላ ስኻውን ኣሳሳይ እንድሕር ትወለካ ትቀፅል ፅቡቅ እዩ ኦኬ ታንክ ዩ ክብርቲ ሓፍትና ስማዕ እንድሕር ኣለኹ ገዛና ቁሩብ ናይ ማይክሮፎን ፀገም ኣላትና እዛ ማይክ ሓንሳ ትርብሽኛ ታንኪ ናይ ሳሕል ጥዕማ ገለብኛም ሓንሳ ኦኬ አላ ዳሓን አላለም ማለት ናይ ሆላንድ ታንኪ ያዘላ ማለት ድምጽ ደይብላ መጽሎ ክቡር ጋሻና አቶ ከማል አሊ ምሳና አትዩሎ ንዑውን እታ ናይ ማይክሮፎን ክስታዩ ክፍትና ዓድል ክንቦ እንቋዕ ዳሓን መጻካ ክቡር ጋሻና ከማል አሊ ብወደባት 2012 አትዩ ዶሎ ተኸታተልትና ከማል አሊ ንዑውን ታ መድረክ ክንቦ ማይክ ናዓኻ ክቡር ጋሻና እታ all to talk ትብል ኦኬ እስካ ያለኻ ሕጂ እንኳን ዳሓን መጻካ ክቡር ጋሻና ከማል አሊ ይስማዕ له ድምጽ ጎ ኦኬ እንኳን ዳሓን ጸናሕኩም ክቡራት ኣሕዋት ዝዓበኹም ኣያታት ኣቦታት ዝናኣስኩም ከዓ መሓዙ ትዕሩኽ ኩላትኩም كما يتكون يا ምናልባት ድሕሪ ነዊሕ ግዜ ናብዚ ፓልቶ ጉዛት ዘለኹ እንተዘይ ተጋጊየ ድሕሪ 2012 ማለት እዩ ናልዋሽ ብሻ ዓመት ሆነ ማለት እዩ ብወሰን ካታቶለ ብዙሕ ግን ሳይኮን ነይረ ናታትኩም መደብ ግን ካታቶለ እናቱ ገብሮ ኢንተርቪዋት ሓደ ኣናጺ ነገራት መሃሪ ኣሰሙራታትን ካልኻል ነገራትን ዘመሓልፎ መልእክቲ ነቲ ህዝቢ መሃሩ ዝኾነ መደባትኩም ስለዝከታተሉ ሓደ ምሳኻትኩም ንጥፈት ዝዋስኡ ይሕዋቱን በቀረባ ዝፈልጦም ብዝገበሩ ዕድመ መሰረት ሎሚ ከም ዝሓፍተይ ሳባ ቁርጦ ሰነሐት ብዛዕባ ሁሉ ኩናት ናይ ሃገርና አቤን የርና ናበይ ክንከይድና ዝብል ነገራት ኣተኪርና ክንርኢና بحرف قاعتا كما بقسي كم من تربايتا إلنا نوزاتا تنسائي نيرترا ويكانا سلامن تنسائين أركن سلامن تبل سند نع اندار أنا كم ريفرنس كم وكسي كن كيدنا مالتي نروى دحر بايتانا كارخال نقرات مزحابنا أو أتوكيرنا ون زيتي سابا مجلس دحر مهاب نوح جدينا أبتني حتون مرسن انداسفح وين دعامق زغير كخوني سلازي عدل نحبتي كبا وين الميكروفون تمام محاضرتنا زي كذا مرسومو كم ينقبر مسمى زاربنا كمل سوكني يغني لنا اوكي يغني لنا كبور قاشانا كمال علي يسمع له أحوات تسمع عند حرالله أحوات نعيم مايكروفون ناتي يصبغ نهرالا تسكيفنا كل مايك ثانك يو أجايشنا انتاي قبورو بتي مسارات حسكم ومتيكم دولكم عرستي نتنسى عرقن سلامن زبل قريبكم ودولكم بو بحصر زبله وي بنعهم ማለት ጽቡቅ ገይሩ እዚ አክል ይትብሎ አቅርቦ ብድሕሪኡ ናብ ሕቶን መልስን ንኽንኣቱን ነቲ ዝተረፈ ዝያዳ ክንቅጥሎ ንኽእልና ክብርቲ ሓፍትና ሳባ ተስፋ ዮሐንስ እኳ ቁሩብ መእተዊ ገይራ ነራ ሽማ ተቐመጠሉ ቦታን ከባብን ዘላቶ ክስታይ ከምኡውን ክቡር ሓውና ከማል ዓሊ ሽምካ እኳ ንገልጸውን ንጽሕፎን ስለ ዘለና قرب نتي زي تلالينا زي تلاليكم دحر بايتاكم قدسكم بعبي وقع نتحسكم وزلكم عرستي مبرهن مجلسن يبكم دحرنا بحطون مرسن كناتون خدمه
ጎተና አብሪጋ ኣለኻ ጎተና አብሪጋ ትረአየን ኣለኻ ምስኦም አጋይሽ ኣብዛ ናይ ትንሳኤ ዕርቅን ሰላምን ኤርትራ ኣለኻ ዲኻ ኖ ኦኬ እሞ አጋይሽ ክሳብ ክልቲኦም ተራዳዲኦም ነቲ መደብ ዝጅምርዎ ጎተና ክንበቃ አጋይሽና ክብርታ ሓፍትና ሳባ ተስፋ ዮሐንስን ክቡር ጋሻና ከማል ዓልን ከመይ ጌርኩም ትጅምርዎ ተራዳድኡ እሞ እቲ መድረኽ ንዓኹም እዩ ብድሕሪኡ ናብ ሕቶን መልስን ክንቅፅል ንኽእል ኢና እሞ መደብ እስኹም ክሳብ ትረዳድኡ ጎተና ትሰምዓ እንተለኻ ምልክት ሃበኒ ጎተና ትሰምዓኒ እንድሕር ኣለኻ ሬድ ተላዒልልካ ኣሎ ክቡር ሓውና سمعك الله مرحبا قون قوتنا دانو انسي من البات تراي حيزت اني انسي تراي حيزت اني حيد دحرتي مالس ساتهم مجلس محابوم سي كحاتتي لي ترى حيزت اني حنبب خال تاشبي بلين كن كاب اتوخ كن انا لا مبركو سي اجمرون جانا هو خي جمهور والله كيقدم يلندي يقدم يلي anyway ግን ካብበሉ ቁርብ ሊሸገሮም ኮይኑ ስማዓኒ ሎ አነ አፍተቀራርባ ወላ ሰባ ሓፍትና ወላ ከማል እዚ ዳግመትን ሳይ ኤርትራ ዝበሃል ኣብ ገለ ገለ እኳ ክንሰምዖ ቀኒና እንተኾና ኣብ ገለ ኢንተርቪው ከምዚ ናይ በዓል ቪኦኤ ገለ ብሓፈሻ ግን ሕጂ ዝመጽእ ዘሎ ምትእኽኻብ ከምዃኑ መጠን ኣብኡ ዘለና ፍሉጦ ኣብኡ መሰረቱ ዳርጋ ታሕቲዩ ሕጂ I think ኣነስ እንታይ ማለት እዩ ትንሳኤ ኤርትራ እንታይ ክገብር ዝደሊ ደሎ ካብቲ ካልኦት ከብኸመይ ፍሉይ ዝገብሮ ንምንታይ ኣብዚ እዋን ዝተመስሪቱ ንዝብሉሲ እቲ ድሕረ ባይታ ናይ ትንሳኤ ኤርትራ ኣስፋሕ ኣቢልኩም እንተትገልጹልና ድሕሪ ሕጂ ኸናበይ ክኸይድ ደሊ እንታይ ክገብር ዝደሊ ብምስራቱ ስሕራይ ተመስሪቱ እንታይ እቲ ናቱ ቪዥን ናቱ ጎልስ እንታይ እዩ ካብ ህዝቢ ካብ ከማና ዓይነት እንታይ ይደሊ ነዚኦም ዝመሰሉ ሕቶታት ሲ ካብቲ ኣብ መሰራርቱ ከም ፈረምቲ መጠን እንታይ ኣሚንኩም ኢኹም ስኻትኩም ኣብዚ ምትእኽኻብ ዝኣትይኹም ዘለኹም ተጸንቢርኩም ዘለኹም ናትኩም ተኣሽሙ ብኸመይ መልክዕ ክተእምኑና ትኽእሉ ስፍሕ ብዝበለ መልክዑ ዋላ እንዳተበራረኹም ኣቕርቡልና እሞ ካብኡ ሽዑ ኣብ ኡፍቲ ዝገለጽኩም ስኻትኩም ድዩ ወይስ ካብኡ ወጻእ ዘሎ ሕቶታት ድዩ ከም ዓቕምኩም ክትምልሱልና ትኽእሉ ከዓ ንሕና በብሓደ ክንሓትት ማለት እዩ ግን ቅድም እቲ ባክግራውንድ ናይቲ ተኣሽሙ ጽቡቕ ጌርኩም ተተላልይና እቲ ተኣሽሙ እቲ ናይቲ ምትእኽኻብ እሱ ጽቡቕ ጌርኩም ተተላልይና በቲ ሓደ ከዓ ናበይ ኣቢልና ኢና ክንከይድ እንታይ ክንገብር ኢና ንደሊ እንታይ ኢና ክንግብር ድደለና ሕጂ ካብቲ ንኣብነት ብዙሓት ጸኒሐን እየን ማሕበራት ነው ማሕበራት ዋን ኔሽን ኣሎ ስምረት ኣሎ እዚ ንውድባት ኣለዋ ብዙሕ ምንቅስቓሳት ኣሎ እዚ ትንሳኤ ኤርትራ ሽሙ ጽቡቕ እዩ ጥዑም እዩ ኣዝዩ ጥዑም እዩ ምስ ብፍላይ ካብ ዘለና እዋን ምዃኑ ግን እንታይ ኢና ክንገብር ማለት እንታይ ዕላምኡ እንታይ ካብ ህዝቢ ደሊ ኣሎ እዚኣ ኣነ ኣስፋሕ ኣቢልኩም ከም እንታይ ሽሙ ተትገልጹልና ከም መእተዊ እዚ ክቅዳሕ ዝኽእል ንሕና ጥራይ ዘይኮናስ ካልእ ህዝቢ እውን ምእንቲ ክሰምዖ ኣብ ዩቱብ ኣብ ገለ ይቅዳሕ ስለ ዘሎ እቲ ዝሰምዕ ብዛዕባ ትንሳኤ ኤርትራ ሲ እንታይ ግንዛበ ከጭብጥ ኢኹም ትደልይዎ ዘለኹም ካብኡ ካብ ህዝቢ እንታይ ትደልዩ ኣብኡ ኣስፋሕ ኣቢልኩም ግለጹልና ናብ ፕሮግራምና መእተዊ ክሕግዘና ምንቲ ታንክ ዩ ኦኬ ጎተና ታንክ ዩ ስማዕ ኣለኹ ዶ ስማዕ ኣለኹ ታንክ ዩ ጎተና ስማዕ እንድሕር ኣለኹ ኣጋይሽና ብዝቐረብዎ ጽሑፍ መሰረት እውን ኣለዎም ስለ ዝኾነ ኣለውን ጽሑፍ ነቲ ጽሑፍ እውን ከንብቡልና ክእሉ እዮም ከም መበገሲ ካብኡ ሽዑ ብዙሕ ሕቶታት ክህዱ ስለ ዝኽእል ካብ ህዝቢ ዝያዳ ዕሙቕ ዝበለ ትንታነ ክህቡ ክሕግዞም እዩ ኣይ ቲንክ ግን ከም መበገሲ ሕፅር ዝበለ ሌላ ምስቲ ምንቅስቓስን እቲ ዕላማን መትከልን ዳግመ ትንሳኤ ኤርትራ ዝብል ስነ ኣምር ብጽሑፍ መልክዕ እውን እንድሕር ዝቐረበ ነይሩ ወይ ዝቐረበ ኣሎ ኮይኑ ንዑ ስታይ ክንቦም ዕድል ኣብኡ ከለኹ ንእግሪ መገደይ ኣን ሜድያ ኔትወርክ ኣለኹም ዶ ኣን ሜድያ ኔትወርክ ፕሊስ ኣለኹም ተኾንኩም ኣምሳና ኣለዉ ተኾይኖም ኣን ሜድያ ኔትወርክ ኦኬ
اللهم اوكي ثانك يو ويلكم قاعده حنسنا اللهم يغني لنا اوكي اي هوب دمسي صبوق خيدالو مسانا زلهم ناي انترنت تخاتلتي ህዝብና ንዕኡ ክውን ክገብሩ ኣብዚ ምሳና እጃሞም ዘበርክቱ ዘለው ሜዲያታት ናይ ኤርትራ ስኒትና አን ሜዲያ ኔትወርክ ካልኦት እውን ክቕፅሉ እዮም ዋላታ ቲቪ ትበሃል ዘላውን ካብዚ ኣድላይነት ኣለዎ ኢላ ናብ ህዝቢ ከተቕርቦ ትደሊ መስርሕ ክህሉ ክእል ታንኪዩ ኣጋይሽና ኣለኹም ትኾንኩም ሕጂ ኣይ ሆፕ ክልቴኹም ነቲ መደብ ከመይ ገርኩም ትጅምርዎ መንኩም ጀሚሩ መንኩም እዛዝሞ ድሓር ኣብ መንጎ ዘዝጎደለ መላሊእኩም ናብ ሕቶም መደብና ክንኣቱ ንኽእል ኢና ሕድሪ ጀጋኖ ኣማን ፌስቡክ ይመሓላለፍ ኣሎ ታንኪዩ ሓድነትና ታንኪዩ ናይስ ሕድሪ ጀጋኖ ኣማን ፅቡቕ ተመሓላልፍዎ ኣለኹም ታንኪዩ ክብርቲ ሓፍትና ሳባ ተስፋ ዮሐንስ ክቡር ጋሻና ከማል ዓሊ ምሳይ ተለኹም በጃኹም ኢትኩም አልዕሉሞ እቲ መድረኽ ንዓኹም ጀሚርኩም ድሓር ብሕቶ መልክዕ ክሰፍሕ እውን ስለ ዝኽእል ንዓኹም ዕድል ክንበኩም ክሳብ ዝውድኡ ክቡራት ኣሕዋት ኢትኩም ኣይተልዕሉ ሕቶ ክሳብ ንኣቱ ፕሊስ እቲ መድረኽ ነጋይሽና እዩ ክልቲኦም እንዳተመላልኡ በብታራ ዝጎደለ እንዳመልኡ ክሳብ መድረኾም ዝውድኡ ፕሊስ ንፀመም ዘለና ሕቶ ከይንርስዖ ንፅሓፎ መፅሓፍ ንልመድ ሕቶታት ፅሒፍካ ምቕራብ ንልመድ ፅሙቕ ኣቢልና መታን ከማን ነጋይሽና ሓጋዚ ክኾን ኣጋይሽና ንዓኹም ብዝጥዕመኩም ክልቲኹም እንዳተመላልኣኩም ነቲ ናይ ሎሚ መድረኽ ሒዝኩሞ ዘለኹም መደብ ዳግመ ትንሳኤ ኤርትራ ንዓኹም እዩ ክቡራት ኣሕዋት ክብርቲ ሓፍትና ሳባ ኣለኺ ማይክ ናኸ يقني زحوي هجي تي صحف سيدير له تخفت تسفى قبر هودي قوم خلو مايكروفون ودي اكل لك كبرت حفتنا اوكي ما تخل لك عادي يا ريتا تي ورقه ناي تغرينيا معناتيو بانجليزኛን بتغرينيان قدحالنا سو تناي تغرينيا قدح سديدير له ابزا ناي مسج انتانتهم تعذبتي وتكازلتنا زي بروجرام كريو خلو منتان نابتي تحستوكن اتون تقوينا እዚ ህጂ እዚ ተበግሶ እዩ ኣነ ቡልቀይና ኣብዚ ተበግሶ እና ተጸምቢረ እምበር አካብቶም አበገስቲ ናይዚ ሐሳብ ወይ ናይዚ ተበግሶ ኣይኮንኩን ግን እቲ ሓደ አድማ ነዚ ጉዳይ እዚ ስለምንታይ ጅሃ አድማ ቢሉ ቅድሜ ኻስ ተዛረበ ሓው ከም ዝበሉ بخمي نزو قداي حامين كملو بخمي كتبجيسو بخمي زمنقسقاس እጂ ቀዳማይ ነገር አነ ከዚያ خنጽሮዝ ደሊ እዚ ምጥርናፍ ወይ ድማ እዚ ውድብ አይኮነን ተበግሶ እዩ ኣብቲ ወራቱን ከም ዝብሎ ተበግሶ በቅዱሳት ኤርትራውያን ዝብል ጽሑፍ እዩ እዚ ድማ ክብር ከለኹ እጅና ሶከፍና በዘለናዮ ከተማታት ሃገራትን ቦታታትን ጽፈታት ናይ ዝተፈላለዩ ስራሕ እዚ ጉዳይ ናይ ሃገርና ያሳስበና እዩ ሰብ ድማ በቡልቁ ድዩ ተወዲቡ ድዩ ብጉጅለ ድዩ ብዝተፈላለየ መልክዕ ክነጥፍ ጻኒሁ ጁን ዝነጥፍ አካል አለው ህብረተሰብና ዝበዝሐ ከመን በቡልቁ ድማ ኣብገዝኡ ብኸመይ ገይሩ ከም ዝጥርነፉ ብኸመይ ገይሩ ከም ዝኸይድ ዝደሊ ወይ ድማ ቆልሒ ዝብል ዝነበረውን ኣሎ ማለት እዩ ጅስበብ ክስናይ እንጂ ኣብቲ ጽሑፍ እንተሪኢኹሞ ኣብኡ ተጻሒፉ ዘሎ እርግጠኛ ሓድሽን ሐሳብ አይኮነን ወይ ድማ ኣብ ልብ ኤርትራ ወይ ድማ ፈታዊ ደለይቲ ፍትሒ ወይ ድማ አንጻር አመጽ ዝንቀሳቀሰሉ ህብረተሰብና ዘይፈልጦ ዘይደልዮ ሓቂ ሓድሽ ነገር አይኮነን ሓድሽ ሐሳብን አይኮነን ኢለ ይግምት ብኸሙ ድማ አነ ናባይ ዘረብት ኾነ ነዚ ሐሳብ ናባይ ምስ ሶከሱኒ ከምዚያ ሐሳብ አላትና ሙኒ
بفيرما خدو حابرنا تخلي مستبحالكو كم أمبيبيا مالتي مسببكوا أو عزلا كم زبالكم زي تسمع معلو ويد ما هتو زفت الكان نجرون يلا نقول نصور سلاز خونة علامة حدي هجي أو حجرنا زلو سرعات نتا حجر حزب هجو هيزو نتي عمد يقصلو يزلو بزي قال دو زبلون حيلي بزي مهلاو مالتي هجي نحنا كم إرتراون دما بس تفلا نجر نا تسرع زتقملو ጉዳይ ማለት እዩ ብሄር ዲኻ በሃይማኖት ዲኻ ብስተፈላለየ ነገር እንዳፈላለየ ነቲ ህዝቢ ነቲ መጋበርያ ናቱ መናውህ ዕድሜ ናይቲ ስርዓትን ዓማፀ ስርዓት ማለት እዩ ኮይኑ ፀኒሕሎ ህጁን ይቅፅል እዩ ዘሎ ስለዚ ንሕናስ ከም ኤርትራውያን ብውልቅና እንታይ ንግበር ነዚ ሓሳብና ነተኣኻኽቦ ክእለት በብተፈላለየ ቦታ ዘለና በብተፈላለየ ፅሕታት ዘለና በብተፈላለየ ሓሳብ ዘለና ንጠርንፎ እቲ ዘለና ፍልንለያት ነጽብቦ እሞ ነቲ ሓደ ዕላማ እሱ ድማ ናይዚ ኣብ ሃገርና ዘሎ ስርዓት ዝእለየሉ ጉዳይ ከመይገና ነቀላጥፎ ዝብል ኣብ ኣነጽቀጥ ብዝብል ሓሳብ ከም ዝተበገሰ ዝፈልጥ ማለት እዩ ከም መስዋና ነዚ ሓሳብ ዘይድግፎ ዘሎ ሰው አይመስለንን ኣነ እንተ ብጀካ ምናልባሽ ኣብቲ ስርዓት ኮይኑ ነቲ ስርዓት ዝከላኸል ዝኾነ ጉጅለ እንተ ዘይኮይኑ ነዚ ሓሳብ ዝቃወም ደላይ ፍትሒ ኤርትራዊ ኣሎ ኢለ ኣይግምትን ያነ ብኸማ እየ ድማ ሕጅስ እዚኣሲ መብዛሕቱ ሰብ እንታይ መሓደሽ ነገር ክትገብሩ እስኹም ከምዚ ከም ጉጅለ አይ ቲንክ እዛ ከም ጉጅለ ጌርና ምሕሳብ ኣብዚኣ ከነፅራ ይደልዕነ ከማል ሃወይ እንዳህራ ይግዘን ኢለ ተስፋ ገብር ምክንያቱ እዚ ናይ ጉጅለ ጉዳይ ኣይኮነን እዚ ናይ ሃገር ጉዳይ እዩ እዚ ምጉጅጃል ገዲፍና እዚ ምፍላይ ገዲፍና ነታ ሓንቲ ዕላማ እሳ ድማ ብዘይ ቅድስቲ ድሕረ ባይታና ሃይማኖትና ይኹን ብሄርና ይኹን ዕድመና ይኹን ጾታና ይኹን ብዘይ ፈላላይ ብሓደ ጠርኒፍና ብሓደ ኣድማዒ ዝኾነ ስራሕ ብኸመይ ጌና ክንሰር ንዝብል ሓሳቢ ማለት እዩ ኣብዚያ ዶክመንት ተጻሒፋ ዘላ ብፍላይ ድማ ንምንታይ ኣብዚ ግዜ እዚ ንዝብል ህቶ ድማ ጽቡቕ ህቶ እያ ስለምንታይ ኣብዚ ግዜ እዚ ክንብል ከለና ከም ዝበልኩ ኣነ ዝተፈላለዩ ሰባት ኣብዚያውን ፈሪሞም ዘለው ውልቀ ሰባት ብዝተፈላለየ መልክዕ ይነጥፉ ነይሮም ተወዲቦም ዲዮም ብውልቆም ሕጂ ኣብ ከማኣ ስጋብ እጂ ግን እዚ ዝበሃል ስጉም ወይ መቀድሜት ምንም ወላ እኳ ኩሉ ኣበርክቶ ክስታይ ግቦ እንዲዩ ክብረት ይግቦ እዩ ሁሉ ምክንያቱስ ኩሉ ዋጋ ተስተገብረ ኩሉ ምጥርናፍ ይኹን ምትሕብባራት ናብ ገለ ቅድሚት ኸይድ ኣኺሉ ወይ ለይግመታነ ንዝኾነ ይኹን ኣብዚ ዝበፅሕና ዘለና ከማን ደረጃና ክንበፅሕ ነቲ ዝሓለፈ ተመክሮታት ገለ ክንዕቆ የብልናን ኣበርክቶ ኣሎ ወይ ለይ ዝግመታነ ኩሉ ሰብ ዝሓለፈ ወይ ዝገብሮ ዝሳተፈሉ ዝነበረ ንጥፈታት ሕጂ ግን ብኸመይ ብዝበለፀ ምክንያቱ ንምንታይ ሕጂ ዝብል ዘለዎ ትንበለ እዚ ንጹር እዩ ምክንያቱ ሕጂ ሰላም ኮይኑ ተባሂልና ሕጂ እቲ ሰላም መጀመርታ እቲ ሰላም ዝገብር ህዝቢ እዩ ሓደ ውልቀ መናኺ ስርዓት ዘይኮነስ ሰላም ዝግበር ህዝቢ ምስ ህዝቢ እዩ ከም ንፈልጦ ድማ ህዝብታት ብልክዕ ንዛረብ ተኾና ኣብ መንጎ ኢትዮጵያን ኤርትራን ዝነበረ ኣብ መንጎ ህዝብታት ዝነበረ ባእስን ዘይሰላምን ኣይነበረን እቲ ኩነታት እቲ ኩናት ንምንታይ ተጀሚሩ ብመን ተጀሚሩ ኣብ ከመይ ከበፂሑ ኣብዚ ዘለናዮ ደረጃ ካብ ከመይ በፂሑ እዚ ኩልና ንፈልጦ ሓቂ እዩ ሕጂ ነዚ ጎሰስ ኣቢልካስ ከምቲ ተጀማሪ ኩናት ዝነበረ ስርዓትን እቲ መራሒ ናይቲ ስርዓትን ከም ሕጂ ከዓ ከም ሰብ ሰላምን ከም ስርዓት ሰላም ጌርካ ሆሆ ምባልን እቲ ኩነይ ዘረባታትን ምግባርን እዚ ህቱ ነዚ ነገር ኣጸቢቁ ሕጹጽ ክገብሩ ዝኽኣለ ማለት እዩ ስለዚ እዚ ኩነታት ዓድና ብኸመይ ይኸይድ ኣሎ ሰላም ተባሂሉ ጅኻ ብዘይ ግሉጽነት ብዘይ ዝኾነ ይኹን ፍታሕ ብዘይ ዝኾነ ይኹን ለውጢ ሕጂ ኣብ ኢትዮጵያ ዘሎ ስርዓት ኣብ ሓደ ስርዓት እኳ ይኹን እቲ መሪሕነት ስለተቐየረ ጥራይ ብዙ ነገር ተቐይሩ እሱራቶም ፈቲሆም ተተቃውምቲ ዘበሉ ክመፁ ተዓዲሞም እዚ ኩሉ ብዘይ ገድስ ዘለዎም ካልእ ፖለቲካዊን ሕብረተሰባዊ ፀገማት እነሱም እቲ ሓድሽ መፅኡ ዘሎ መራሒ ነዚ ዓይነት ለውጢ ኣታታትሉ ኣብ ኤርትራ እንተኸርካ ግን
كمان حدشتو أسرات يوسخوا لهم بري حدشتي سدتنياتات كبعدنا درجة حزبي قلت إلي وصلنا إزاي يزلوا تخونات حقنت إزاي يزلوا سلازس إذا سلام نبلان لنا سنة نقرس كمينا نبرها ويدما نردع بخميو إزاي فلامي كوينات إن معقرقارن ناي حجر إرترا ديكون ناي تكبابي زنبرة سرعتن مرحيو كم منش سلام ويملأتنيا سلام جيركا كم زي عينت ترعي زيت شلماتات أبتفلالي عبد عرب مداخل كام محابن موجوساتن قلن مقبارس إزي بتعاني زاس دمن عبلا له حزب إرترا زريو نقاتن زي تقداسنتن مماليسو يغهدو زلو حقيو سلازن إزي تبقسو دما زيوم حواتنا كم زيلو مسامسو هنغوفاينا بحلانا مالتيو هراينا ثمانا عندنا مالتيو هجيخا بولكنا انتاي كنحجز أنا بولكاي كمي إرتراويت انتاي كحجز خل انتاي كخبركت النزي زقبر زلو موحدات مترنافات حساباتن قالسن بخميجنا نسلاسلو نسالطو زبلي مالتي ስለዚህ እዚ ናይ ዝሆነ ይሁን ቀሰብ ወይ ውድብ አይኮነን እዚያ ከብራ ስለዘለኹ ወይ ብተወሳኺ ድማ እቲ ኣሞጎና ፍልልይ እቲ ዘሎ ዘይከውን artificial ወይ ድማ ናይ ሓቂ ዘይኮነ ፍልልያት ከም ሓቂ ኮይኑ እሞ ንኸምዚ ዓይነት ነገር ዕውታት ከይንኸውን ዝዓገተ እዚ ስርዓት ግርሆ ክንፈልጦ ኣለና ስለዚ ክነፍልልና ክነወግዶ ኣለና ኣነ ሕጂ ንኸማል ኣይፈልጦኒ أبغى يفلت كم من تايلكم بحدا لا ما تراخينا أم من قد تراخينا السوقة كنا نقرأكم يبغى ما ينابزي تبغوا كم تحوسه أبزي لا ما تراك نتايلنا عين خمالا حدا زجبرنا العامة حدنا زلوا سرعة زي هجاوي عماتي سرعة سلزلوا نزي كما يجيرنا نبده زبل حتى أبغى متسوينا مالتي سلزي حدنا ودي أتوك هذا عزقتي كما يجيرنا نتنسع كم يجينا نبرابرة جن مويتادي أنا زبل زلوا كنكاتعلو نخلينا عملو معلتيون عقلنا نخون كنكاتع بزعبة بس حنت حقنا تجنا الله إرترا كم حجر ناس أكوينا كابتو قوم بزي وقعوي كابتيس عن حدن بوقعوي كابتيس عن سلسن جميرو إرترا ندهريت زنقول كل عينتها كايدان بري نقدميت زنفع كايد أي خدتن إزي أبايتها زلوا حقنا تيو نزيد ما ناتي معقمنا يهبرت حاجرات من قصات كده تقوا أيتخل نا بيجونا حيدك تقوا أيتخل إذا حالات النت كوسلو زلوا نزيد قداي نودكاتنا حاجرنا بقول تبع يكون بإيكونومي ببوليتيكا يكون بدبلوماسياوي بمحبراوي هيوت حتىتي أبتسب عن زلوا من قستن سرعتني مالتيو سلاز إزياك ننتصر علينا نحنا خان تاني بقول لنا كامي جيرنا نايت تنسعي نتيا كم حاجر قوينا كاب تجمر لا نكتكدو زنبرا سقومتي نكتكيد زخلا أبستفلا لسبعتات بقوات إرتراويان اللوانا إزي فلت حقي أبملو علم تزرقهم ببتزلو حجرات نبرة سبن عابي أو ربطوز قبرو بلوسات زيجاتات اللونا نزيهم زيجاتاتنا كنت كملهم زي نخل أبنات يبلنا سلامنتاي هجي يرئني رابزي ناقدمنا بزي بارتوك متاويسي لمن اسيات فورم زبل عب ግብጽ ተዳልዩሲ እቲ ወጻኢ ጉዳይ ሚኒስተር ናይ መንግስቲ ኤርትራ ዘለውን እቲ ኣማኻሪ ፕሬዝዳንት ናይ ኤርትራ ዘለውን ሰባት ወኪሎም ከይዶም በሽም ከማ እንሐሰቦጂ እዚ ወዓላ ወይ ድማ ፎረም ናይ መንእሰያት እዩ ሕጂ መንእሰያት ኤርትራውያን የለውም ማለት ዲዮም እዚኦም ኣዛውንቲ ናብ መንእሰያት ኤርትራ ወኪሎም ዝኸዱ ዘሎ ከም እቲ ሕጂ ነዚ ንምንታይ ይዛረብ ዘሎ ወላ ነቲ ስርዓት بقول مدنقات عن الطريق وزلهم سبات ذلك نزيع بلك بزي كستاي نتازل له نتاز عدا نتاز ألين كنبل كنكل I think زيجنتاوي قديتنا إلي يأمننا نزيعس بلك برتقمينات كنري أنكل علينا إذا زبر زلوسي بخماي مأكاني يبيناي مأكاني وخا رتعاون قنونينا قالينا سقاب جنو موجود لنا نزي سرعات نزي نحزبنا عميسو نحزبنا عسيرو نحزبنا بوداغود عداوينو زلو سرعات بقينا مأكانينا سقاب يجي ولا يوحد يبزح حد قفنا سقاب يجي مزي سرعات زلو سبات
بخبراتكم نزيع تعسبلا يحدد فجس ازي مالتي وجي انا قال لهم قالوا ازيهم من اي قالوا ودب يوم قال منهاجنا انا بزعبه زي حربات تزارب تقول انا مزخونه يكون ودب عبالنتي بالله اتا عبالنتي انا زيغا ناي ኤርትራ ስለዝኮንኩ ጥራይ ዜግነት ናይ ኤርትራ ስለዘለኒ ጥራይ ናይ ኤርትራ ጉዳይ ካ ስለዘገድሰኒ ምክንያቱ አነ ከም ናይ ኩሉ ነፍስ ወከፍ ዜጋ ነቲ ንሃገረይ ዝግባአኒ ክገብር ግዴታይ ክገብር ግቡኦይ መሰለይ ካሕትት ድማ ግቡኦይ እዚ ናይ ሓደ ዜጋ መስርሕ እዩ አበብ ዘለና ሃገራት እንጂ ምርጫ ኾንክሎ ነድምጽ ዝግባአና መሰላት ይወሃበና በዘይገለጸ ገም ዜጋ ስለዝሆነ ነገራይ ከምኡኻ ግዴታታት አሉ እሱ በስርዓት እንደምን ኮንካ ከተማሃደር ዝብል አሉ እዚ ቤዚክ ዝተሓተ መዐቀኒ ናይ ዝሆነ ይሁን ፍትሃዊ ወይ ድማ ዲሞክራሲያዊ ስርዓት እዩ እዚና ንብል ዘለና ዛዕበይ ህቶ ይኩነን እኮ ህዝቢ ኤርትራ ዝሓተ ዘሎ እታ ዝተሓተት ቀንዲ ሕቶ እዩ ዝሓተ ዘሎ ማለት እዩ አነ ህጂ ኣብ ኢትዮጵያ የተወለደ ዓቤ ዳሕራይ ኤርትራ ነጻነት ምስኮነ ቴስዓን ክልተን ማለት እዩ ስድራና አደይና አቦይን ማለት እዩ ደቆም አኪቦም ምናብ አዶም አትዮም መናዝ እዚ ሁሉ አመት ወላብ ኢትዮጵያ ከሎ አነ ይዝክር ዜናታት ዝናይ ቪኦኤ ናይ ቢቢሲ እንዳተከታተልካ አምታይ በጽዩ እዚ ዝነበረ ምዕባለታት ማለት ያብቲ ዝነበረ ማለት ናይ ሓርነት እጂ ኣብ ግዜ ናጽነት ተጎባጊ ብሉ ዝነበረ ግዜ ማለት እዩ እጂ ዛ መስኮነት ዋዕል ሕደር ዘይብላ ብድድ ኢሎም ተወሲኦም ንምንታይ ሃገር ትበሃል ይጽበዩ ዝነበሩ ስለና ክንደይ ዋጋታት ናይ ሕዋቶምን ናይ ሞታተይን ናይ ሃቦታተይን ናይ ኮታተይን ናይ ሓትምታተይን ኩሉ ክስታይ እዚ ሁሉ ከም ዘሎ ኮይኑ ማለት እዩ እዚ ብዙሕ ዋጋ ዝተከፈለላ ሃገር እያ እዚኣ ነፍስ ወከፍና ድማ ኩላህና ነዚ ጉዳይ ናይ ግዜ ናጽነት ገድሊ ይኹን ብድህሪኡ ዝነበረ ዝናይ ውግእ ምስ ኢትዮጵያ ነፍስ ወከፍ ስድራ ቤት ከፈ ጉዳይ ይበና እዚ ሓሶት ኣይኮነን ነፍስ ወከፍ ኤርትራዊ ተተንኪፍሎ በዝኾነ ይኹን ነገር ተተንኪፍሎ ስለዚህ እዚ ይምልከተና እዩ ንሕና ሓደ ጉጅለ ነዚ ንኤርትራዊነት ንአና ኤርትራዊነት መን እዩ እንታይ እዩ ኤርትራዊ ከመን እዩ ኢሉ ንአና ክነግረና እዚ ክነፍቅድ የብልናን ምክንያቱም ኤርትራዊነትና ሓደ ስርዓት ዝህበና ወይ ዝክልክለና ኣይኮነን ኤርትራዊነትና ንሕና በቲ ኣብታ ሃገር ብሙላድና ወይ ድማ ካብታ ሃገር ዝተወልዱ ወለዲ ብሙላድና ዝተላበስናዩ ህጋዊ መንነትና እዩ እዚ ድማ ነቲ ዝኸውን ዘሎ ነገር ስለምንታይ ብኸመይ ክብል ክናሕትት እዚ ሙሉእ መሰና ምዃኑ ክንፈልጥ ኣለና ሓደ ወሃቢ ሓደ ተቐባሊ ክኸውን የብሉን እዚ ካልኣይ ዜግነት ዘለዎ ሰብ የለና ኤርትራ ኩሉ ሓደ ማዕረ እዩ እዚ ሕጂ ክንፈልጥ ኣለና ማለት እዩ ሕጂ እቲ ድሕናጽነት ኣብ ኤርትራ መጺና መጺ ሕጂ ኣነ ይገርመኩም ኣብ ኤርትራ ምስ መጻና እቲ ሞር ናይ ትግርኛ ቋንቋውን ክመሃሩን ከጽንዖን ጀሚረ እስቲል ምናልባሽ ኣብ ዘረባዩ ናይ ከምቲ አክሰንት ከልዎን ንኽእል እዚ ሕጂ ኩሉ በብ ወገኑ ሕጂ ናይቲ ናጽነት ጽበያ ዝነበረ ኤርትራ ምስኮነ ሆሂሉ ኣተመሊሱ ኣብ ዓዲ ምሳእታትን ከምዛ ንፈልጦ ሕጂ ከመይ ከም ዝኾነ ዛ ሃገር ኩላና ዘህዝን ኩነታት በጽሕና ኣለና ማለት እዩ ብኡስራትን ብቤት ማእሰርትን ትፍለጥ ዓዲ ኮይና ማለት እዩ ብኩናትን እና ገና ናጽነት ምስ ወዘርካ 93 ጀሚርካ ምስ ጎረባብቲ ብውግእን ብገለን ብኸምኡ ክትፍለጥ ከማን እዚ ዘህዝን እዩ እዚ እንታይ ዘርእየካ ነቲ ስልጣን ብወግዓዊ መልክ ዘይምርካብ ህጋውነት ዘይተላበሰ ስርዓት ቀጻሊ ስጋብ 27 ዓመት ነዚ ህዝቢ ረጊጽካ ህጁን ከተሽከዓለሉ እንጂ ከም ስማናዮ ትማለን ሎሚን እቲ ዝነበረ ሓሸውየን ሓለውለው ዘረባን ብጣዕሚ ዘሕፍር ዓይነት ነገር ንሰምዕ ነስተውዕልና ኣለና እዚ ድማ ቀጻሊ እንድህር ንሕና ደው ክነብሎ ዘይካኣና እዚ ቀጻሊ ይኸውን ብሓፂር እንታይ ክብል ደለይ እዚ ሁሉ ነገራት ኣብ ግምት ኣትዮም እዮም እዚኦም ኣበገስቲ ነዚ ሓሳብ ከም ዝብሉ ዘለው ስለዚ እናሓትላይ ግደ ኣበብ ዘለኽዎ ስራሕ ድዩ ኣበብ ዘለኽዎ ከተማ ድዩ ነቶም ኤርትራውያን ዘበሉ ኣሕዋትና ንዑናይ እዚ ጉዳይ ሃገር ገለ ንግበር ናትኩምን ናተይን ተኣበርክቶ ነዚ ነገር ንቀድሚት ካይዶ ዝኽእል እምበር ኩላና እንታይ ገድሱኒ ወይ ድማ ሰልችኒ እዩ ኣነ ደኺሜ በዚ ዝነበረ ተስፋ ምቁራጽ በቲ ዝነበረ ጸገማት ኣብቲ ምጥናፋት ቅድሚ ዝነበሩ ኢሉ ብዙሕ ሰብ ኣብ ገዚኡ ሳይ ዝበለ ተባለ እዚ ግን ከም ንገብረሉ ግዜ ኣይኮነን ኖ ኢና ነዚ ዘሎ
ድኽመታት ከመይ ጌርና ሰጊርና ነቲ ዝበለጸ ስራሕ ክንገብር ንኽእል ዝብል ሓሳብ ተበጊሱ ማለት እዩ ስለዚ ቀጻልነት ክህልዎ ኣሎ እዚ ቀጻልዎ እንትኾን ድማ ናተይ ናትኩምን ገደ ከድልዩ ማለት እዩ ስለዚ እዚኦም ነዚ ኣበጊሶም ህጁን ሰርሁ ዘለው ሰባት ትካላት ወይ ድማ ውድብ ኣይኮኑን ውልቀ ሰባትም ከምዚ ከማኸውን ንሓዋሩ ምናልባሽ እንተን ዝኾነ ዝኩሉ ሓሳባት ኩሉ በሲሉ ሰበብ ቦትኡ ነዚ ሓሳብ ኣብሲሉ ኣኪቡ ኣብሲሉ ምናልባሽ ናብ ገለ ካብ ዝኽእል ዝተዳለወ ዝተወደበ ዝተጠለፈ ነገር ክፍጠር ይከኣል ድዩ ኣይከኣልን ዝብል ስለምንታይ ዘይከኣል ነገር የለን እኳ ኣብዚ ዓለም እንደራብ ሓደ ሰሜርካ እዚ ንሓዋሩ ክሕሰበሉን ክስራሓሉን ዘለዎ ጉዳይ ሕጂ ግን ዘለናዮ ደረጃ ንተኣኻኸብ ንጠርነፍ ነዚ ሓሳብና ሞ ንቅድሚት ነኺዳ ነዛ ጉዳይ ሰላም እናበልካስ ሰላም ዘየሉ እንታይ እዩ ዝዘረባ እንታይ ከዝግበር ዘሎ ዝምፍራማት በብፍቆዶ ዓደታት እንዳኸድካ ሽልማታት ገለን ምቕባል ከም ሰላም ህዝቢ ኤርትራ ግን እንታይ እዩ ሰላም ተባይሉ እንታይ እዩ ህዝቢ ኤርትራ ረኺቡ ዝብል እዚ ክነጽፎ ክንክእል ኣለና ዝብል ከማል ሃወይ ኣብዛ ክትንላኣላ ንኣኻ ገድፈልካ Okay, thank you Saba. Go on كورحونا كاتل كبر قاشانا. مرحبا سمع اللورو. Hello. Yeah, thank you. كما لهم كلاتكم. سبا حبتي thank you. سبا منالوات حبتي دوكومنت كل عنتو يزغلصكو كم حدا من تربايتها ወይ መበገስ ዳንበርቲ ዶክመንት ኩሉ ፍትዋትና ዝምልስ ከይ ክኸውን ይኽእል ናዓመቀ ናሰፍሐ ተሳትፎ ናይ ሓፋሽ ህዝቢ ከዓምቁን ክብርክን ዝኽእል ማለት እዩ ስለዚ ቴንክ ዩ ሰባ ጽቡቅ ጌራ ኢላቦሬት ጌራቶላ ፍሮተቲና ምስ ኩናትና እንዳገናዘበት ማለት እዩ እምበኣርከስ ምናልባት ብድሕረ ባይታይ ብሌላ ክጅምር ከም ዝበልኮ ድሕረ ነዊሕ ግዜ ናብዚ ፓልቶ ዝምለስ ዘለኹ كم تزغلط كم تي أبتي عرس تغليف زلو نالوات نايلو معانتي زعبانا تي تنساي زبل كوينو سمين دحربايتين نمتكاز أكلتا سمي كما علي بهان كما عبد الرحمن علي تعالى كولاستين يا إلى جباد الله بأمريكا نالوات جالي كما عبد الرحمن صوت كله قديم تويل زعبه كله سمهر كله أسمراي بحلفي أب ما يتمنى بدنا شو منتميتي بدحريو أب تمرتي عالم كم تقول أنا بكورنا نجمر لا فقط جميرة قبو سانتا فاميليا حجنا حج اسمارين برسي بدحريو كامبوني ويدحرات كتب على مالتيو كاو حليفو كايح بحري ويكهاز مالتيو كومون اسمارات كيكال سكول 1995 ريدي فينيكس جرادويت كده كابو كم كله منسي إريتا نساوا كبو حجر أقولتك جبر وفيرا بساوا تفعلي كنت دهرم سنح مالتيو سناي سكوت سناي منسيات مدبات مالتيو كابو ناي فتنا نقدر حديثه ناي كل حديثات على ناي بيت ناي كوماندو كم تكنيشان ناي معسكر كوين سرح تمديبه تاغور بلوتيون زبز اخبارو ابو ابتفالي مدبات لفساتو حديثيو اربات ابريدي تكنيشان راح زيكم كم اوبريتر نايت معسكر قبل تعليم ثاني حونا اكاديمي ممهر بين اسفه بزغل حواتي مالوات دي ابيكم دلو حباينا مالتي ثاني هنا وقت معسكر مقدار سوبر فاينانس ثاني حول مستنى امريكاويان مس إيرتراز جبرون نبورو حبراوي ناي وتهدراوي قال كدانون كم انستراكتورن كم بروغرام يكونون سبيشال فورس او كا بحال كوماندو ناي امريكا حيل بحر ناي امريكا ماري كوماندو كسرح كيله بدحريو كاغلغلتي ودي تفاني اب 97 بقطع بسمره يونيفرسيتي كم ناي صح أدر رخيبة مالتيو أب إنجليش ديبارتمنت ويك أب ILS كم لابراتوري تكنيشان نايت ديبارتمنت كوينة تسرح جميرة
ابو تفاعلي صراحه سرح نيره ابنا دمصنا فيديون فرصانكم اون نايتي بيت مرتي ابنا كاريكولم قال خالص دبر نبر بعد موسى اسماعيل بس مالك بدحريو اسماعيل برسي ان حال قوتي كلنا نفوتوتي وفي ناي هذا المعز بحال ساوعيت متي مالوات كيتأصل حد دليل وادي ناي سكولارشيب عدل ونيرنا مالتي بن انا نابتي ناي لمعات ويك انا حاجر قداي وفيرنا ابوت نغراتنا بيتغير كده حاجر معات نبرنا ناي دوب كنا تغير مالتي بغت مستي ناي توانت بيد الناس مرين درس نبره دكتور ولاد إسحاق دحري من زرا مالتي وكن كيد كم دلنا أجددنا يرسوك ونسألني شو اللي يروح حكم من زرا مالتي وناب جنبار كدينا أب جنبار البوري تسليفه نهاجري أب كل خميرة أبو أبتي مجمرت هذا جبرت قدام يورارنا بتوصل تتجاري تهاري مخم دجنا مليسة كمنا نيرة كم دجنا ون كيدا أب كل تشح بابون كم ناي محرم تنايتو أبادي من مالتي سلازي أبتي أي حاجة من كل خميرة ثاني حي كم دجنا نسمع يونيفرسيتي كم راح دنات راح يقولكم تم عرب متملسة كلام بناي دبلومات يعني بناي ناي جي ويكا ناي كلا درجة بيداغوجين جغرافي جراجويتي رمالتي بدحريو كمم قابس مينستر تمرتي أبتي ناي من سياسة ناي جوا معكل تمدي بخسر متنا على نقرات السام عبد بيمكالي ناب منهرنا تمديسة أب هاي سكول بلاي أب يهران لهم نحن عمل زاكل أب إساءته ولا مثلا كم منهرنا لايف سكيل بينهم نيجيريا مالتيو ريقول أنا عم فوتو تهاجر كم حاتنا بكم زخدة فلتنا مالتيو من الوقت كيت أصله حل زي في ناي أب كنت شحز نبرة كم وعلى إيرتان تنسايد بهالزلو نعوه نسمعني إيرتان prosperity development and prosperity perspective بالنا يروح هذا هو على أب intercontinental تخيده كوابي 400 شقفات مساحات شقفات ربنا من الوقت كروت قوم أبتو أنتي تناي دي 15 من قصات نبورو جي 13 نبورو من الوقت ناي بحث قاعدنا تون أبتي زعلت أرزبتنا لزنا برا جزء مالتي وزي أبنا حاسة كرامات ناي أب كنت جن حالتي أبتو وانتي بروح هوا زرائر نبرة من الوقت فرعات كن قلتي فنتي عدلات خلفو تقوي اللي من الوقت بريزنت ناي العربية فردي أتو تعامل بقلتي وقفت نتنزل زغلو سلون كأون زلو سكول لقناها تفتيرو دحريون تنايدي 15 سارن ناي قتناها سارن تفتيرو مالتي وأون وحد وان تأثيرا نيرا الوقت توم ناي بحث قتناها زبحالو يحوات حلبي أعطان نبقى خاخد بعل بساي مدحالي بساي سعيد بساي كربيت وي تمسجن مالتي بساي داويد عبد الميكائيل جاءتهم أنا كاميرا خلوتو نيرو قال كاميرا مالتي ناي من حسام قاد ما قبلونا ونيرنا أنا بوحس أتمتو لنا بقوة سخيلة بدحري وتينا تمحتو علم مقدينا دي سي وكيل عليك تاس نبرت وان بل سخيلنا وعلى العوات أزماي نبغى تاوسينا بدحري ونتاي أقاتي ممكن نعمل سلازي كما لازم مثل بحسر بلاوش إيرتا خلو بدحري خد إيرتا كوس تجديدو من بعد أوروبا وعدد أفضل كابونا بإثيوبيا معسكر الدنيات تاني حي بإثيوبيا أديس أبابا ونكمل بمهاراي مرت قعدات نيري أبتي تبغينا وانا انقصاص حال نقرات يقبر نيرا مالتي في معسكرات ونكمل عبون بنايت معسكرات كلهم مسرح نيرا دحري أبتناي كوميشن وكاتناي تي ناي وعلى زبار نقرات ونكم كم كوميسارات كم كايدناي تي وعلى هو نسريحي أبت كوميشن تمريت نيرا كن تزيد بحال خير نبرة تدم تقام وجه كوات نيرني كفاف نيرني كم غاب نفسي بعلي كابتن ساي ووتي مالتي أبتي بحيرو تفتر نتاج عن كذا عصر تقلتنا من سياسة سمرتون كابتن مسرت أبال نيرة مالتي ونبتنا يتسامي أكل نيتي سمرتون كم نقطة بومبر كوين سر نيرة بحيرنا أمريكا متى أو أمريكا على هذا الربوط مالتي أو حاجة كامبانون كم ماركتينج سايبون سر تفرق زي ولا تمرتي كارخان نقراتهم
خيد مالك زمسل ስለዚህ እዚ ሕጂ መጪ ዘሎ ዝናይ ትንሳኤ ዝብል ዶክመንት ብኸመይ መጪኡ ንዝብል ነገራት ናብኡ ክመልሰኩም ምናልባት ከምቲ ኣብቲ ጽሑፉን ትንሳኤ ኤርትራ ዝብል ጉዳይ ኤርትራ ዝገህ ተዳለወ መስከረም 2018 ንብል ምናልባት ኣብቲ ከባቢ ናይ ጀኔቫ ዝነበሩ እዋናት ጉድሳት ኮይና ኣብቲ ነቲ ቃልሲ انتقال سجل قرعوا نبرن كم كل احنا نقول مالتي نكل زحاقه نبرن بزخون زي يكون بعابن بنش نتنكمنكي حدو اب قلنا ومتفنان مالتي احنا كل احنا عقبات نيرنا انا هاجرنا كلها خمسه وحبت تقول صنحت هاجرنا حدا تقربون حدا تحقق وين حدا يتقامي وين يدقافي كنت هاجرنا كلها الذي هاجرنا مرحان تنسى ازب الحجون ماكلو غيرو ابقي سو دلو ስለዚህ በመሰረቱ እዚ ሰነዝ ጀመር ኮሎ ካብቶም ጀመርቲ ዝነበሩ ነይረ ማለት እዩ ምናልባት ከም ዝገለጽኩም ካብ ተቃርሲ ኣይረሓኩም ኣብ ቀረባ ስለጸናሕኩም ክኾን ይኽእል ማለት እዩ ከም ሰባት ዝገለጸቶ እዚ ተበግስ ዘሎ ግን ቡልቂ ኣነውን ቡልቂ ጽንዲረ ማለት እዩ ናይ ሓደ ጉጅለ ወይ ናይ ሓደ ማሕበር ወይ ናይ ሓደ ምውት ዝበሃል ነገራት ነው ይብሉ ግን ሃገርን ህዝብን ንምድሓን ዝብል ተበግስቶ እዩ ካብኡ ከዓ ናብ ህዝቢ ተመሪሱ ህዝቢ ከመይ ገይሩ ይዕምቆ ነስፉሖም ዝምላ መሊኡ ዝጎድል ጎዲሉ ከዓ ህዝባውነት ተላቢሱ ከዓ ከመይ ገይሩ ናብ ሓደ መድረክ ወይ ከዓ ናብ ሓደ ደረጃ ድርኺ ወሲኹ ናህር ወሲኹ ማለት እዩ ተሃገርን ህዝብን ከድሕን ኸድናቱ ኣብኡ ኣጠቃይሎ ዘርና ሕሪናዮ ማለት እዩ ምትፍናን ወይ ከዓ ኤክስትሪም ፖላራይዝ ኮይኑ ጽንሐ في ويكا في دم بتقاومو كمون أبتي مونغو دم بتقاومو نعم دقافز بحال أنا كنت أدرك بعد بزو حيسام على نيمنا توتا دقاف انت هم متذكر النظرات ديفاين كم قبائل خليلنا الذي تمتفنان سنحت نظرات نزي أنا بحال نقر كم تستخدم هوا هو تفكير الحديث سرعات من قبل تحب على سنحة نظرات على تلين إكسكوز ويكا زي نبور وان ويكا نيجوز نهوش وان أواج مثل سيسو في مركز مثل قيد سنيحو مناتو تقولوا أبتهاجر هذا البلاد تكالو صرحات إرتا حليفاتو مثل مدرخات مالوات أبزي كوين لعلي أبتقل وزنو كباس بذل لكم أبواتي تقلت عيد اللي نماتي إرتا قليل كالسي كونت ناي زبرات ناي ولدتات كالسي حليفة مثل مالتي انتين مدرخ حليف زي قد ذكرت أنا حدا قمتي ناي ميدا ويكات ناي كالزي نامنتاي خساغر نيرو لك نابزواوي ويكا بحارة فرنسو على هاجراوي مدرخ منجستي ويكا ستيت هود يخالف بو اوف كورس كحالفون حدا مسرحات تلفزيون نيري من الواد من سنا دعرينايو تي ناي قوام درافت مقبار تناي ريفرندم حزباونت ناي نات حتى حزبي إرترا مو حازب النقرات نيرو تناي كوميشن قوامون نابزبي كمان غير مديسو أو عدتاتنا بتفعيل خطواتنا بدقنا وشتن حزبي أكاد عماتي وتكوميشن قوام مالتي مجرش عمل قعود حجو بتبايتون راتفاي غينو لك عبد كبارك بقسم الجمر انتي تتيرو سلازي بو عمر زايد لنا حجتي نحنا نعلو زلنا زعبا ويكاتم بزادتا دبو هذا الله لك الشيء كابو زفل نقرات ما تو حتى هاجر زبلا تكالاوي وانستيشنال زقون اسرار حي مالتي انا هاجر كم زحجي تريو زلكم كل نوع عينت ناي نقد زمسل زرفا زمسل نقرات ناي نقد حقلو حد هاجر ناي حد هاجر ناي بحري ناي ماريتايم حقونا له حد هاجر او حد هاجر ناي حرشا او حد هاجر ناي مريت حقلو او حد هاجر ناي تفعالي ناي تمرتي ناي تفعالي حقات على ما لازم تهاجر تحزبي تمرحنتي تمرحنا بتهاجر كل يوم تقيدوا من الزخرو كنزشن ويكا قوام ويكا حق منقسي سرعات حكي كلنا نيرو أقدامي خوينو ما أقدام خوينو دون تزنبرنا ويكا خمقداتنا توارثة ويكا هذا الآخر محمد سنحون لقى أزيو ناب فتشم تفاعات ويكا متفاش أبزبت حلو وانا للناس لازم نزخ ميجرنا نبرابرو تتنسى أخذ بالكورنا نزنا قرأتو تتقالي لازم تتنسى هاجراو من تاخذ بالو كتكلن جبو شروحو كجمرن هاجراو جبو تقدر كله نسرات ناي كابن حزبون بوليتيكال محبرات مفتارن تفقد مثل هيمانات كله دغاب زي ادلو سقطن ابو هاجراوي معباله نقدن تنطفو بايتا فتر اب كلهم ناي مسرحات متنت حداتنتن كله زصاحب دوبات بمقد حبرات هاجرات ابايتا كنصوت كلنا كم نفولتو تي فيرتشوال فيريفيكيشن ويكا تي فيرتشوال ديماركيشن بعد ابكارتا تقلت حانتي تشيبنات مالبات كوميشن ايدوب نبره أبكتشن كلتن مياديا زحلفو سنة حرينا يو نبايت خجبرو
فقادنيت فلاي كاب መንግስቲ ኢትዮጵያ ሓደ ቅድመ ሆነት ተቀሚጡ ማለት እዩ ክግበር ዘይካለ ንስራሕ ኣብ ካርታ ተቀሚጡ ከይዱ ማለት ስለዚ ሕጂ ተሪፉ ዘሎ ኣብ ሸኻላት ኣብ መሬት ኣምቢርካ ንሓዋሩ ውሕስነት ምፍጣር ማለት እዩ ካብኡ ኣብ ኩሎም ናይ መንግስቲ ስራሓት ብሉጽ በተሓትነት ትራንስፓረንሲ ኤንድ አካውንታቢሊቲ ባል ነገራት ማለት ስለዚ መንግስቲ ክባል ከሎ ህዝቢ ክተት ኣለዎ ህዝቢ ኣብ ሃገርና ተሪና ግን ኣብሳይድ ዳውን ወይ ከዓ ዛዝ ዌይ ራውንድ ዘሎ ማለት ህዝቢ ነቲ መንግስቲ ነቲ ህዝቢ ዝሓተ ዘሎ ፍጹም ክኾን ኣይነበሮን እቲ ህዝቢ ንመንግስቲ ኣብ ንቡር እዋን ኣብ ንቡር ሃገር ወይ ከዓ ኣብ ንቡር ኢንስቲትዩሽን ወይ ከዓ ኣብ ንቡር ትካላዊ ስራሕ ዘሎ ሃገር ህዝቢ ነቲ መንግስቲ ክሓቱ ዝግባእ ማለት ስለዚ ሴከንድ ባላንስ ከምኡ ኣብቲ ሞንጎ ኣብቲ ተጻማ ኣካል ዝበሃል ተሓጋጋ ኣካል ዝበሃል ተፈራራ ኣካል ዝበሃል ሓደ ብመሰረቱ የለን ዓንዩ ሓደ ሸሽ ተሪሱ ማለት ብመደብ ክፈርስ ተገይሩ ማለት እዩ ምክንያቱ ንዕኡ ከየፍረስካ እዚ ዝኸሎ ዘለካ ሕጂ ዝኸየ ዘሎ ፓርላው ዝኾነ ኣካይዳ ከተምፃ ይትከላ ስለዚ ነው ክፈርስ ነይሩ ስለዚ እቲ ቅዋም ምስ ፈረሰ ሙሱ ናይ ምርጫ ሕጊ ምርጫ ዝነድብ ሓደ ኮሚሽኑን ተጣይሱ ነይሩ ማለት እዩ እሱን ሙሱ ጠፊኡ ማለት እዩ ተኻለኻል ነገራት ሙሱ ዝመጽ ነገራት ማለት ስለዚ እዚ ከመይ ገይሩ ከም እንደገና ይትከል ከመይ ገይሩ ይዕምብብ ዝብል ነገራቱን ኣብቲ ዶክመንት ኣብቲ ሓደ ዘለዓልናዮ ዛዕባታት ማለት እዩ ናጻ ማዕከና ዜና መስረቱ ናይ ምዝራብ መስራት ኩሉ ልክ ከም ተዓንተ ሕግታት መጣና ሕግ ናይ ሕግ ብረስ ማለት ብረስ ክዕጾና ብዓገርና ንሕሪና ንግዚያዊ ስጋት ናይ ሕግ ብረስ ብንጹር ወይ ካነ ፂሩ ካል ነገራት አጠቃይሉ ንክወጽእ ዝብል ነገራት ነይሩ ግን ከምኡ ካብ ዝበሃል ናለኩም 10 ዓመት ኮይኑ ማለት እዩ ቶማኡ ዝነበሩ መሻኪን ህዋትና ስጋብ ሕጂ ኣብ ትሕቲ ማሕይራት ተቀይድሎ ብሓደ ፍርዲ ብሓደ ዲ ፕሮሰስ ማለት እዩ እቲ ፕረሱን ብገይሩ ተዓጥዩ ኣብ እንኮ ልክ ከምዚ ሓደ ሰብሲ ባዕሉ ዛሪቡ መቃልሕ ኢኮ ወይ ከዓ ከምዚ ናይ ገለል ማሚቶ ብሎ ማሕረኛ ልክ ከም ዓይነት ኮይኑ ነቤርታ ማለት እዩ ባዕሉ ዛሪብ ባዕሉ ከም መቃልሕ ወላ ብኢንተርቪው ተሪናው ዳርጋ ምስ ነብዙ ዛረብ ነይሩ حتى مسن كتب له زي تخل مدرخ بتاعنا مثلا زي تي انستيتيوشن كنا زي تحتاتنا كنا خاطي ناي قلتنا نغرات كلها كله له زي خانتي نزي خاطي حق يزوفسو بو مساله خاطي حجر قرعو محدره ወይ ከዓ ጥዕና ዘሎ ዲሞክራሲያዊ محدره ይخيራሉ ምክንያቱ ሓደ ኣብ ሓደ ሃገር ሰላም ኣሎ ተወጣም ውስነት ጋራት ናይ ሰላም ኩሉ ማዓልቲ ዲሞክራሲ ንሕዘይለት ሃገር ሰላም ብናይ ዊንታና ሓደ ሰብ ዝኸውን ዝመጽን ዝተፈነ ማለት ዊንታና ሓደ ሰብ ኩናታው ሓደ ሃገር ብርሰት ንሕዝመጽ ኮይኑ ዊንታና ሓደ ሰብ ከዓ ሰላም ዝመጽን ድሕር ዝመጽ ኮይኑ ውሕስነት ይብሉ ስለዚ ኩሉ ማዓልቲ ሃገር ኣብ ሓደ ጋር ማለት ስለዚ እቲ ቀራና መገዲሉ ድሕራይ ኣብቲ ዶክመንት ዝገለጾ ንሕሪናዮ ድሕር ነዚ ነገራት ዝብጉ ንሕላላሊናዮ ማልባት ሕጂ ሎሚ ሓድ ዜና ነገራት ኣሎ ኩላና ምፈልጦ ቲ ኖሚናል ዝበሃል ሳንክሽን ግብራው ከነበረ ኖሚናል ዝበሃል ሳንክሽን ምናልባት ኣብቶም ገለሰበ ስልጣናታቶም ኣሴት ፕሬዚደንት ከምኡ ናቶም ናይ ምንቅስቃስ ዝግድብ ማለት እዩ ክንቀሳቀስ ትግደቡ ነይራ ናይ ኮሚቴቶም ቀጣቱ ኳዳ ካለ ልትኸራለ ሰብ ይንቀሳቀሱ ነይሮም ማለት እዩ ከምኡ እቲ ናይ ኣጽዋር እገዳን ካልኻል ነገራት ዝነማት ክላዓሊ ብወግዕኻ ኣብ ኖቨምበር 14 ክላዓሊ ማለት ናይ ዶብ ተደቲሑ ወይ ከዓ ኣትሊስት ኢትዮጵያ ብወግዕ ተቀብላቶላ ምትግባር እዩ ዘሎ ትፈቶ ማለት እዩ ከመይ ግበርካ ኣብ ዶክመንቱን ሓደ ካብቲ ኣዝጋኢ ወይ ከዓ ካብቲ ኣድረስ ክኸውን ኣሎ ግቡእ ክምለስ ኣሎ ኢና زغمتنا ስለዚ ስርዓት ንሕሪና ተን ዝሕባለን ነበረ በዓታት ወይ ከዓ ዝሕባለን ዝነበረ ኤክስኪዩዝ ተኣሊር ኣሎ ማለት ዲን እንታይ ኣኮን ዘሎ ተቆርኒዕ ኣሎ ማለት መን ተቆርኒዕ ቅድም ሕጂ ዝቤርታ ተቆርኒዕ ነይሩ ሕጂ ግን እዚ ነዚ ኩሉ ክፋኣትን ሸርሕን ገብር ፀንሐ ኣካል ስርዓት ሙሉ ክንበል ንኽእልና ማለት እዩ ምናልባት ነቲ ስርዓት ኣብቲ ውሽጢ ኮይኖም ዝዘርዎ ኣዝዮም ፓንች ወይ ከዓ በፃብዕ ዝቁጠሩ ኣካላት ኣለዎ ማለት እዩ እዚኣቶም ሕጂ ምክንያት የብሎም ሕጂ ምክንያት ስለዘይብሎም ክምልሱ ዘይክእሉ ዘለዎ ማለት እዩ ሕጂ ነዚ ኩሉ መዓልቲ ህዝቢ ኤርትራ ኣብ ናይ ተዓዛቢ ቦታ ተቐሚጡ ፀንሐ ናቱ ንሕሪና ንምንታይ ተዓዛቢ ቦታ ንሕፀን ኢልካ እቲ ኤክስኪዩዝ ሓደ ኤክስኪዩዝ እዩ ከዓ ነገራት ዝተፈላለዩ ፐርስፔክቲቭ ናይ ምርኣይ ወሁ ነይሩ ማለት እዩ ገለና ስርዓቱም ዲክታተራ ወይ ከዓ ቶታሊታርያን ናብ ፍጹም ዓመፅ ከይድሎ ዝብል ክንኮልና ኣይ ኩናት ይኹም ደሪኹ እምበር ከምዚ ከም ገበረ ነይሩ ዝብል ሰባት ነይሮም ሕጂ ግን ናብ ሓደ መድረክ ንመፃና ስለዚ እቲ ህዝቢ ሎሚ ኣብ ጉዳዩ ተዓዛቢ ዘይኮነ ተዋሳእ ከመይ ኮይኑ ይኮነሉ ስለዚ ሰላም ክንኮልና ምስ ኢትዮጵያን ገዛርሱ ሰላም ጽላ ይኮነ ኣብ ሰላም ክሳራ የለን ካብ ቋዳ መቅሰድ ነቲ ሰላም ግን ብከመይ ካተውጥሶ ብሕግታት ክመዘን ኣሎ ከምዚ ክንሪኦ ፀናሕና ናይ ሴሌብሪቲ ዝመስል ነገራት ፈቆዶ ኢማራትን ፈቆዶ ሱዑድያ እንዳኸድካ ምፍራማት ኣይኮን ዝግበር ዘሎ እዚ ነገር እዚ ብሃገር በቲ ሕጋዊ ባይቶ ወይ ከዓ ውክልና ናይ ህዝቢ ዘለዎ ኣካል ናይ መንግስቲ ይኸውን ዝግቦ እሱ ከዓ ተሓታትነት ግልጽነት ናይ ህዝቢ ስለ ዝኾነ ኣብ ህዝቢ
ካብ ላዕሊ ናብ ታሕቲ እውን ሰንሰለት ዝኾነ ነገራት ክወርድን ክድይብን ፍሪዶ ካብ ዝቕበል ሓበሬታ ካብ ካልኻል ነገራት እቲ ነቲ ኣፋፅማት ኣብ እቲ ናይ ሕጊ ዘውፅእ ከኣቲ ኣብቲ ባይቶ ኮድሞ ነፋፅማት ግባረ ወይ ከዓ ኢምፕሊሜንቴሽን ምክታን ኣብ ተፈጻሚ ክኸውን ዝግብኦ ነው ግን ነዚ ኩሉ ነገራት ኣይንሪእን ስለ ዘለና ውሕስነት የብሉን ስለዚ እሱ ሓደ ካብቲ ኤርትራ ቀራና መገድን ዘለና ምናልባት ኣብ ዞባ ንሪኦ ኣለና ዞባ ናይ ማእከላይ ምብራቅ ወይ ከዓ ናይ መጻድብ ወሽመት ናይ ሃገራት ዓረብ ንሪኦ ዘለና ናይ የመን ኣብ ዓለም ተራእዩ ዘይፍለጥ ካታስትሮፍ ወይ ከዓ ዓፀቦ ፋሚን ምክንያቱ ማድሜድ ኢኻ ማለት ተፈጥሮ ዝሓዘ ይኮነስኒ ነቲ ሃገር ነቲ ህዝቢ ጆ ሒዝካ ብመርሕነት ናይ ስዑድ ዓረብ ዝግበር ዘሎ ነገራት ሕጂ ኣብቲ ቃል ኪዳኑ ናይ ምእታው ነገራት ንርና ስለዚ ንሕና ቅድሚ ሕጂ ኣብ ተፈላለየ ናይ ዓበይቲ ቀላያት ናይ በዓል ኮንጎን ሩዋንዳን ከምኡውን ኣብዚ ዝሓለፈ ናይ ዶብ ኢልና እውን ክንደይ መንእሰያት እንደጥፋና ንፈልጥና ስለዚ ሕጂ ይኣክል ኣብ ነገራት ሓሽና ኣሉ ነገራት የለን ንብላ ነው ስለዚ እንድሕር ነዚ ነገር ክንቋፀሮ ዘይከኣልና ናብ ከምኡ ነገራት ናይ ምኻድ ተቑራት ስለ ዘሎ እታ ቀረና ንትብል ዘላ ነዚ እውን ትዝንክፍላ ስለዚ እቲ ሸቐሎታት ብዓል ርእሱ እቲ ክግበር ፀንሐ ምስሉይ ዝኾነ ምክንያታት ከመይ ገይሩ መልሲ ይሕዝ ማለት ስለዚ እቲ መዓስ ናይ ዶብ ሕንፀት የቐምጥ ናይ ግዜ መቃን ወይ ከዓ ታይም ፍሬም ክህሉ ኣለዎ ሕቡራት ሃገራት ፈቃደኛ ታሪያ ኣላ ማለት እዩ ናይ ሕቡራት ሃገራት ናይ ካርቶግራፊ ኣሎ ማለት እዩ ሓደ ኢንስቲትዩሽን ኣሎ ማለት እዚ ነገራት እውን ክገብሮም ፈቲኑ ነይሩ በዚ ነበረ ናይ ኢትዮጵያን ሓደ ፕሪኮንዲሽንስ ወይ ከዓ ቅድመ ሆነት ስለ ዘቐመጡ ክገብሮ ዘይከኣል ማለት ስለዚ ሕጂ እውን ተግበር ኩላ መዓልትና ሓቀየና ወይ ከዓ ናታፀይና ሓነበር ኣይኮነ ናቱ እዚ ናይ ዶብ ጉዳይ ሕጂ ጀመረ ኣይኮነን ብሕጂ ጉዳይ ተኸይሩ በቲ ሕጋዊ መዓልዎ ተገበረሉ ክምለሰሎ ስለዚ ዘይኮይኑ ናይ ባድመት ሓደትካ ናይ ሓንሽ ንሕር ትምልስ ኮይንካ ካልእ ነገር እውን ትፈትር ኣለኻ ማለት እዩ ምናልባት ብሱዳን ካልእ ይፈትረሉ ትፈልጡ ነገራት የለ ምክንያቱ ኣብቲ ሃገር ግሉፅነትን ሓላፍነትን ዘይብሉ ከይዳ ንኸይድ ኣለና ስለዚ ሸቐሎት ናይ ህዝቢ ሪላብል ወይ ከዓ ኣብ ኩውነት ተመርሶ እዩ ሰው ኢልካ ስለ ሸቐሎት ወይ ከዓ ስልካ ነቲ ስርዓት ንምፅላም ዘይኮነ ስርዓት ብዝኽተሎ ዘሎ ፋላው ዝኾነ ኣካይዳ ካብኡ ዝብገስ እዩ ስለዚ እርቂ መንጎ ኢትዮጵያን ኤርትራውያን እቲ ተረባሐ ህዝቢ ኤርትራ ተረባሐ ክኾናሉ ሕጂ ንሪኦ ዘለና ሕሪናዮ ህዝቢ ኤርትራ ኢቭን ወላ በተን ዝርከቡ ካብ ደገ ሪሚታንስ ወይ ከዓ ብናይ መናኻት ብሎ ብናይ ሓዋላ ዘንገዘቡ ብልቡ ከይንቀሳቐሰ ናብቲ ዓዲ እኮ ሰሪፍ ነጊዱን ክሰርሕ ወይ ከዓ ገንዘብ ከጥር ክህብትን ወይ ከዓ እቲ ፍሪ ሙቭመንት ዝበሃል ነገራት ኣብ ሓደ ሃገር እቲ ፍሪደም ኦፍ ሙቭመንት ፍሪደም ኦፍ ወርሺፕ እቲ ፍሪደም ኦፍ ኦፒኒየን እቲ ፍሪደም ኦፍ ኣሰምብሊ ዝበሃል ናፃ ናይ ምእካብ ናፅነት ናይ ምዝራብ ናፅነት ንለኻይ ናይ ምምራፅ ናፅነት ናይ ሃይማኖት እምነታት ካልእ ዝበሃል ነገራት ብመሰረቱ ኩሉ ተታሒሱ ዘሎ ማለት ስለዚ እዚ ተታሒሱ ከብቅዕ ናይ ንግዲ እውን ከምኡ ንሪኦ ኣለና ማለት ሕጂ ንገዛ ርእሱ ንዓሰርተ መዓልቲ ተባሃለ ደጉን ኩዕቱ እናተባሃልካ ነቲ ህዝቢ ከመይ ገይሩ ተጓሪቱ ካብቲ ዓዲ ወፃእ ኣሎ ብፍላይ ከዓ እቲ ፕሮዳክቲቭ ፎርስ ወይ ከዓ ሓደ ሃገር ዘብሎ ገቦን ውሕጅን ወይ ካልእ ነገራት ኣይኮነ ሃገር ዘብሎ ህዝቢ እዩ ንህዝቢ ከዓ ነቲ ህዝቢ እቲ ኣብ መንጎ ዲፐንደንት ኢንዲፐንደንት ብሎ ነገራት ሬሽዮ ኣሎ ኩላ መዓልቲ ኣብ ዲሞክራሲ ወይ ከዓ ኣብ ናይ ስነ ህዝቢ ዘስምዑ ኣካላት ወይ ከዓ ስነ ፍልጠታውያን ክዛረቡ ከለዉ እቲ ኢንዲፐንደንት ዝበሃል እቲ መንእሰይ ኣፍራይ ሓይሊ እዩ ነቲ ዲፐንደንት ነቲ ነቶም ኣረጋውያን ነቶም ካልኦት መንእሰያትን ጠዊሩ ክኸይድ ዝኸማል ስለዚ እዚ ካብቲ ሃገር እንድሕር ወፃእ ኣሎ እሞ ከዓ ብዘይ ሓደ ቀይዲ ማለት እዩ ብዘይ ሓደ ናይ ዕድል ናይ ስራሕ ዕድል ናይ ትምህርቲ ዕድላትን ካልእ ናይ ምንባር ናይ ምንቅስቃስን መሰላት ስለተነፈጎ ወይ ከዓ ፑሽ ፋክተር ኩላ መዓልትና ሓደ ሰብ ዘውፅኦ ክልተ ነገራት እዩ ፑል ፋክተርን ፑሽ ፋክተርን ፉል ፋክተር ኣውፅኦ ነበለ ኩላ መዓልቲ ስርዓት ዝውንጅለና ማለት ግን እቲ ክንሪኦ ዝግባአና ግን እቲ ፑሽ ፋክተር ካብቲ ሃገር ደፊኡ ዘውፃካ ዘሎ ሓይልታት ክእለ ክእል ኣለዎ ስለዚ እቲ ህዝቢ ኤርትራ ናይ ትምህርቲ ናይ ምንባር ናይ ምንጋድ ናይ ምህብታም ናይ ብሰላም ምንባር ካልእ ነገራት እዚ ብምሉኡ ክወሓሰሉ ክእል ኣሎ ስለዚ እቲ ዕርቂ ኣብ መንጎ ኢትዮጵያን ክበሃል ከሎ ብመሰረቱ ዕርቂ ኣብ መንጎ የሕዋት ደቂ ሃገር ይጅመር ዝግብኦ ምክንያቱ ምናልባት ዘይቀናይ ወለድ ይበሃል ዛባ ኢትዮጵያ ክንዛረብ እኮ ኣይምሕረላኒ ኣይግባእናን እዩ ግን ንሪኦ ዘለና ካሊእ ማለት ኣብ ዝካየድ ዘሎ ኣባና ዝካየድ ዘለካ ካልእ ምናልባት ክምልሶ ከሎ ንሕርቂ ክመዋ ናይ ኢትዮጵያ እኳ ከምዚ ነይሩ እቶም ናሕና ተቃዋምቲ እውን ከምዚ ዓይነት ትሪዝን ገለ ዝበሃል ነገራት ይመፅ እዩ ብጣዕሚ ዘሕብርን ነውራም ዝኾነ ተቐነ እዩ ማለት እዩ ስለዚ ሓደ ቁሩዒ ምሕደራ ካብኡ ሓሊፍና ናበይ ይኸይደና ኣብቲ ዶክመንት ንሕሪናዮ ሓደ ቁሩዒ ምሕደራ ወይ ከዓ ቪያብል ዝኾነ ኣድሚኒስትሬሽን
ቫሊድ ዝኾነ እቲ ብኸመይ ሓደ ቁርዑ ወይ ከዓ ሓደ ጥዕና ዘለዎ ምሕደራ ክንኮልና ከዓ ፍሉጣት ተንዓዱድ ወይ ከዓ ተን ፒላር ዝበሃላ ሓደ ካብኣተን ታ ግሉጽነት እያ ትራንስፓረንሲ ወይ ከዓ ኣካውንታቢሊቲ ወይ ከዓ ሪስፖንሲቢሊቲ ሓደ ሰብ ብዝገበሮ ሕተት ኣለዎ ሕተት ኮይኑ ግን ትካላዊ ሰራሕቲ ሃገር ክህሉ ኣለዎ እዚ ስኡልካ በቃል ዝመጽእ ሰርኩላራት ንሕሪናዮ እንታይ ያኽፊሉና ብዝሓለፈ ናይ ኩናት ናይ ዶክናት ውን ንፈልጥ ኢና ክንደይ ሰባት ብኢድ ሕዋቶም ተቐቲሎም ቁትሎ ብምባል ጥራሕ ማለት እዩ ጽሑፍ የለ ዶክመንት የለ ገሊኦም ጽባሕ ክንጎሮ ከሎም ናይ ስዋኣቱም ብስዋኣት ተመሓላልፍ ማለት ስለዚ ማዕረ ህይወት ናይ ሰብ ውን ጉደፎሞት ምንባርን ምዕባይን ምምሃርን ብሰላም ብሓጎስ ምንባር ዘይኮነቲ ተሓሪሙና ዘለውን እታ ህይወት ውን እታ ህይወት ንገዛርሳ ውሕስነት ይብላ ማለት ስለዚ እዚ ነገራት እዚ ውሕስነት ክህልዎ ንሕር ኮይኑ ሓደ ቁርዒ ምሕደራ የለና ኣሎ ስለዚ ነዚ ነገራት እዚ ዝሓለሱ ወላ ነዚ ስነድ እዚ ውን ፓካፕ ዝገበርና ኢንዶርስ ዝገበርና ዝደገፍና ሰባት ኣብዚ ነገራት ውን ዘይወላውል ሓደ ሃገራዊ ንኩሉ ሓቆፍ ዝኾነ ንህዝቡ ውን ክሓቁፍን ከሰማምዕን ዝኽእል ናብ ዕርቅን ሰላምን ተምርሕ ዝኽእል ኣራያ ኣናምን እቲ ዶክመንት ከምቲ ዓንቶ ዝገለጹ ሓደ ከመንጠር ባይታ ወይ ከዓ መወከል ሰሪረን ዝዳንበረ ንኩሉ ክገልጽ ኣይክእል ምክንያቱ ብሓደ መዓልቲ ወይ ብሓደ መጽሓፍ ወይ ብሓደ ጽሑፍ ትገልጾ ይኮነን ጉዳይና ማለት እዩ ተከፊልና በብናቱ መልክዓት ክንሪኦ ንኽእልና ማለት እዩ ስርዓት ምሕደራ ስርዓት ሕግታ ስርዓት ካልኻል ነገራት ክረኣይ ይኽእል ማለት እዩ ስለዚ ሰፊሕን ዓሚቁን ማለት ስለዚ ህዝቢ ኣብ ጉዳዩ ተሳታፊ ክኾን ኣለዎ ምክንያቱ ድሕሪናዮ ድሕሪ ብፍላይ ቅድሚኡ ውን ማለት ኣዝዩ ዝምዝገነ ነይሩ ዘይበልካ ተዛማዲ ግን ኣብ ዝሓሸ ኩነታት ነርና ክንብል ንኽእል ግን ኣብ 1998 ካብ ከተሸሪና ግን ናይ ዶክናት ምስ መፀ በልማማ ናይ መንግስቲ ሰብ ኣብ ስራሕ ሙንሳርን ብዘይ ሓደ ዲ ፕሮሰስ ወይ ካብ ዘይ ሓደ ናይ ፍርዲ መስርሕ ማለት እዩ ብዙሓት ዜግናታት ውን ከም ዓንቶ ዝገለጽከውን ኣብ ተቀይድ ኣለዎ ማለት እዩ ወይ ከዓ ኣበይ ኣለውን ክበሃል ኣብ መሬት ሰፊሮም ኣሎ ማለት እዩ እዚ ነገራት እዚ ክፍታሕ ኣለዎ ነዚ ነገራት ግሉጽነት ከዓ ብምንታይ ክመጽእ ኣለዎ ተሓታትነት ክንብል ከለና ሓደ ውልቀ ሰብ ይኹን ሓደ ፓርቲ ይኹን ወይ ሓደ ጉጅለ ይኹን ወላ ሓደ ካቢነ ሚኒስትራት ገዛረቱ ድሌቱ ክገብር ወይ ከዓ ነቲ ሃገር ከም ናይ ውልቁ ኣብ ወይ ከዓ ከም ናይ ውልቁ ንብረት ገይሩ ድሌቱ ክገብራ ዘይክእለሉ ወይ ከዓ ተሓታትነት ወይ ከዓ ንዕኡ ዝቀይድ ሕግታት ሓደ ቁርዒ ምሕደራ ኩሉ ስለዚ መሪሕነት በትናቱ ገልጋሊ ዝኾነ ህዝቢ ተሓታትነት ኩሉ ይግባእ ኤርትራ ንፕሬዝደንት ክሓት ዝኽእል ሕጋዊ ቅርፂ ዘለዎ ሃገራዊ ባይቶውን ካልእ ተመሳሳሊ ሓላፍነት ዝሰክም ሕጋዊ ኣካል የብላ ኩላና ምንፈልጥ ማለት ኣብ ዘለናዮ ናይ ታሪክ ኣገዳሲ መላግቦ እዞም ኣስማትና ኣብ ታሕቲ ዘርዚሩ ዘሎ ነፃ ዝኾነ ጉዳት ኤርትራውያን ነዚ ሓድሽ ኤርትራ ወረዶ ተበግሶ ወሲዱ ሓቢሩ ብምልዓል ተሓታትነት ዘለዎ ስርዓት ምትካል ከቃልዕ ንፅውዕ ማለት ስለዚ እዚ ነገር እዚ ብኸመይ ትግብር ንዝብል ነገራት ዳሕራይ ኣብ ክተል መልስን ከንዕሙ ኮይና እዚ ነገር እዚ ዝተበግሶ እዚ ኢኒሼቲቭ እዚ ኣብ ጥቓና ዘሎ ናባና ይክመለስ ማለት እዩ ኣብ ሃገር ውሽጢ ንዝብል ሕቶታት ውን ኣብ ውሽጢ ሃገር ውን ተጀሚሩ ኣሎ ምክንያቱ ሎሚ ሰላ ቴክኖሎጂ ምናልባት ኤርትራ ኣብዚ እዋን እዚ ታዝዳሓረት መረሻ ብናይ ሰብኣዊ መሰል ምኽባር ይኹን ወላ ኣብቲ ናይ ናጽነት ናይ ጋዜጠኛታት ይኹን ከምኡውን ዝገርመኩም ኣብዛ ናይ ኢንተርኔት ውን ታስተሓተላ ትሕቲ በዓል ኣብ ኣፍሪቃ ውን ዘይንፈልጠን ሃገራት ከም በዓል ማላዊ ወላ ጋምቢያ ገለ ንሕሪእና ዝተሓተ 1.2 ሜጋባይት ይገለገለ ዓይነት ምናልባት ኣብ ኣሜሪካ እዚ ኣብ ሓደጋ ውን ገዛርሱ 5-10-50 ስለዚ ስጋብ ኣብ ከምኡ ነገራት ወሪዳ ኣላ ማለት ስለዚ ኣሎ ኣይንኽእልና ግን በቲ ዘሎ ዓቕሚ ወይ ኣክሰስ ተጠቂምና እዚ ፅሑፋት እዚ በቲ እንግሊዝን ብትግርኛን ናብ ውሽጢ ኤርትራ ውን ኣትዩ ኣብኡ ንስራሕ ኣሎ ማለት ስለዚ እዚ ቸይንስ በብከተማቱ በብዘንኡ በብሃገራቱ በብክፍለ ሃገሩ ማለት እዩ ናብ ህዝቢ ወሪዱ እቲ ህዝቢ ውን ዓጢቕዎ ነቲ ህዝቢ ውን ዓሚቑን ተዛትዩን ተኻቲዑን ማለት እዩ ናብቲ ሓበራዊ መድረኽ ወይ ከዓ ንኩላህና ከም ሃገር ከም ሃገራዊ ኣተሓዋኺፉ ንሃገር ህዝብን ከድሕን ዝኽእል ነገራት ከስኻደረና እዩ ማለት እዩ ስለዚ ብዓንዳ ርእሱ እቲ ግዝኣት ሕጊ ዝበሃል ወይ ከዓ ሩል ኦፍ ሎው ዝበሃል ነገራት ካብቲ ዓዲ በኺሩ ኣሎ ግዝኣት ሕጊ ልዕልና ሕጊ ሓደ ሃገር ድሕር ዘየላ ከዓ ውሕስነት ናይ ህይወት ውን የለን ማለት እዩ እቲ ካልእ ድሕሪ እዩ ዝመፅእ
እቲ ናይ ምንባር ናይ ምዕባይ ስድራ ናይ ምስራት ሓዳር ናይ ምግባር ቆርዖ ናይ ምዕባይ ካልእ ነገራት እዚ ከም ለግጀር ዓይነት ኮይኑ ለብየርታ ንሕሪና ማለት ከም መጋየፂ ነገራት ኮይኑ ማለት ምናልባት እዚኦም ቁንጮ ውሕራት ሰባት እቲ ንቡር ነገራት ይረኽቡ ሁሉም ሓለፋት ስለዘሎ ፕሪቪሌጅ ስለዘሆን ግን ከዓ ከምኡ ክኾን ኣይነበሮን ኩሉ ሰብ እዩ በዚ ነገር እዚ ተጠቃሚ ክኸውን ነይሩ እዚ መሰረታዊ መባእታዊ ነገራት ማለት ስለዚ ነዚ ነገራት ክውሕዝ ዝኽእል ከዓ እቲ እንኮን ግዝኣት ሕጊ ኣብቲ ሃገር ምስፋን ኣብኡ ሓሊፍና እቲ ቁጠባ ዕድላት እውን ኤርትራዊ ሎሚ መስሓቅ ጎረባብቲ ሃገራት ይረክቦም ናይ ኣብ ዓለም ዘሎ መድረክ ኣይኮንሲ ብናይ ጎረባብቲ ሃገራት ንሕርብ ወሲድና እውን ወላ ጅቡቲ ሱዳን ወላ ኢትዮጵያ ንሕርብ ወሲድና እውን ናበይ ደረጃ ወሪድና ከም ዘለና ነዚ እውን ኣብ ግምት እቲ ዶክመንት ተንኪፎሎ ማለት እዩ ካብቲ ራብዓይ መድረክ መጨረሻ ማለት እዩ መንገዲ ነባር ሰላም ምፅራግ ዝብል ነገራት ኣሎ ማለት እዩ እቲ ናሓዋሩ ሰላም ክመጽእ ኮይኑ ከዓ ፍላይ ካብቲ ኣብ መንጎና ዕርቅን ሰላም ሕጂ እስመን ይኹም ዕርቅን ሰላም ክትገብሩ ዝብል ነገራት ኣሎ ንሕና ከም ህዝቢ ንሕና ህዝቢ ብህዝቢ ማለት እዩ ኣብዚ ንሕር ኣሚንና ንሓደ ውድብ ይኹን ንሓደ ፓርቲ ይኹን ወላ ኣብዚ ናይ ታሪክና ንሕሪእናዮ እቲ ጌጋሃት ካብ እንታይ ብገት ነይሩ ተልናዮ ጀብሃዶ ሻዕቢያዶ ዝባጉምባሮ ዝባሕታት ገለ ዝበሃል ነገራት ነይሩ ህዝቢ ስለደለዩ ህዝቢ ይሰርሱ ህዝቢ ምንጩ ህዝቢ እቲ ፕላትፎርም ወይ ከዓ እቲ መድረክ ማለት እዩ ህዝቢ ንድሕር ንሓደ ቃሲ ንድሕር ዘይደልይዎ ጀብሃ ክነብር ኣይክእልን ወላ ሻዕቢያ ወላ ዝባጉምባሮ ወላ ግደፍ እውን ክነብር ኣይክእልን ስለዚ እቲ ምንጭ ናይዚ ኩሉ ሓይልታት ናይቲ ኩሉ ናይ ስልጣን ፓወርስ ንብሎ ዘለና እቲ ህዝቢ እዩ ስለዚ ነቲ ህዝቢ ኢምፓወር ምግባር እቲ ሓይሊ ወይ ከዓ ስልጣን ናብቲ ህዝቢ ናብቲ ዋና ዝኾነ ምምላስ ማለት እዩ እሱ ንድሕር ተመሊስዎ እቲ ህዝቢ እውን ንዑ ንክጥዕሞ ቁርዑ ስርዓተ ምሕደራ ናይ ምፍጣር ወይ ከዓ ዲሞክራሲያዊ ባህሊ ናይ ምውናን ናይ ምፍጣር ዕድል እውን ክረክብ እዩ ካብኡ ሓሊፉ እውን ናቲ ሕጂ ሩል ኦፍ ሎው ዝብላ ነገራት እውን ከምፅኡ ሩል ኦፍ ሎው ካልኖ ዘለና ሓድሽ ነገር ኣይኮነን ኤርትራ ካብ ቀደም ትሒዛውን ብቅዋምን ብሕገ መንግስትና ትካየድ ነይራ ወላ ኢቨን ኣብ ፌደሬሽን ወላ ቅድሚኡ ተመፂኻ እውን ብተፈላለዩ ናይ ከባቢታት ወይ ከዓ ዞናል ወይ ከዓ ናይ ወረዳታት ካልእ ኣመሓደርቲ ዓበይቲ ዓዲ ለባማ ዝኾኑ ዘቐመጥዎ ሕጊ እንዳባሃት ነይሩ ኣይ ማለት እዩ ተፈላለዩ ሕግታት ነባ ነይሩ ማለት እዩ ስለዚ ንኤርትራዊ ሕጊ ምሕደራ ሓድሽ ነገር ኣይኮነን ማለት እዩ ስለዚ ሓደ መጨረሻ ቅድሚቲ ዘረባይ ምውዳእ ናባኹም ቅድሚ ምላሴ ማለት እዩ ኣብዚ ከም ምውርዛይ ዝመስል ሓደ እቲ በብግዚኡ ከም እንታይ ዝበሃል ከም ነፋሒቶ ምቅያራት ንርና ዘኻና ህና ድኻም ወይ ከዓ ደኺሞም ኣሎ ካብ ምባል ክኾን ይኽእል እዩ ሓንሳ ካብ ባሮንቱ ክምለሱ ይነበሮም ነቲ ስርዓት ኣልጊሶሞ ክመፁ ነይሮም ዝብል ነበረ ሰብ ሕጂ ተመሊሱ ከም ኤርትራ ሰላም ዘለዎ ሃገር የለን ምናልባት ከዓ ዝገርመኩም ከዓ ትማሊ ኣብ ኤርትራ ከም መምህር ኮይኑ ተቆፂሩ ዝሰርሕ ዘበረ ሰብ እዩ ስለዚ ኣብዚ ሕጂ ዋን ምናልባት ገንዘብ ክዕሾ ይኽእል እዩ ስለዚ ብገንዘብ ጥራሕ ዝምድና ይክርዮ ይኽእል እዩ ማለት እዩ ኤርትራ ንሕና ኣብ መንጎና ሰላም ተገይርና ካልኦትን ከኽብሩና እዮም ንሕና ምስ ካልኦት ጎረባብቲ ሃገር ሽግር የብልናን እዚ ካልእ ዝበሃል ነገራት ዘሎ ኩላ መዓልቲ ወላ ናይ ኣይደንቲ ዝብል ነገራት ዘሎ ዝመፅእ ዘሎ ካብ መሰረቱ ከምንታይ ገይሩ መፅኡ እውን ክንፈልጦ ክንዛልና ጠንቂ ኣለዎ ኩላ መዓልቲ ኣብ ሳዕቤን ጥራሕ ንዘረብ ስለ ዘለና ኣብቲ ኢፈክት ጥራሕ ስለንዛረብ ዘለና እቲ ኮዝ ግን እንታይ እዩ ምንጩ ኢልና ንሕሪእና ናብኡ ንሕር ኣድሪቕናዮ እቲ ዋና ከዓ እቲ ህዝቢ እዩ ነቲ ህዝቢ ንሕሪ ኢምፓወር ገይርናዮ ኦፍ ኮርስ እቲ መገደር ሰላም ምፅራግ ከዓ ብኡ መጠን ከዓ ክቀላጠፍ ይኽእል እዩ የቐኒየለይ ምናልባት ኣነ ውሕየ ክኸውን ይኽእል እየ ክብረት ሃብኒ ውድየ اوكي ثانك يو كبر غاشانا كمال علي سمع له غزانا سمع له مايك تربشكم بيدلو اوكي ثانك يو الف دي جي كبر تحفتنا سابع تسفا يوحنس تمليو ነገር እንድሕር ኣለኪ ቅድምና ብሕቶ መኻድና ንዓኹም ምትመደቡን ስለ ዝኾነ ክብር ተሓፍትና ፍትሕ ነይር ኣለኸ ተኾንኪ ሕጂ እውን ንዓኺ መመላእታ እንተሎ ጎን ወያይቲ ጽቡቕ ኣብሪህዎ እዩ ምናጥታት ገይሩ ናይቲ ትሕዝቶ ናይቲ ጽሑፍን እቲ ዕላማታቱን ተበግሱ እውን ኩሉ ዝምልከት ማለት እዩ ኣኪን ብዝበለፀ ሕጂ ብህቶን መልስን እንተሃናዮ ምናልባሽ ነቲ ህቶ ትሰብ እንዳሰማዕና ክንምልስ ከለና ኣይሓይሽ ኢለ ይግምት ምክንያቱም ብዙሕ ዝምልኦ የብለይ ኢልዎ እዩ ኩሉ ዝበዝሕ የዕን የብለይ
اوكي ثانك يو كبرتي حفتنا سابع سمع عند هرالهم كونا علي كمال علون تسامعوا تاعكم اب مدب ناي حطون ملسن كنعتم اب مدب ناي حطون ملس نتساتفتنا خنقروم اتي مدب ناي حطون ملسن تجميروا لهم بلهم اوكي ثانك يو مو كبرات حوات بتي زعبونا مسرت تبقيشنا حطونا عمق زبالك ستاي كنقرب جن عينا وحيو رئيتو عينا حباب حطونا بليس عبتنا رئيتو جزي يسنحلنا ادريس باغوني على ابلع علي تزي تقاقي ادريس باغوني هو حيل مالسي حوي حتى اسمع انت اللي حتى انا تي بزح تعشمي كان اسمع انت اللي ما حد الله خدو اذا ما قايش ناسي قامت وصنحوا ارترا تعنفن تسعين الله منعوا تنسعي نقبر يوم كلنا نحن انا حتى ينتعيو نزل العلو زلوسي اليوم بزحات ارتراويان زلعلو حتى ايو جلوبال انيشيتيف زلعلو ايو مدرخ زلعلو ايو زي حتى حجي زلعلنا زلو زوم حواتنا كالوت تقالاتون انتخونوا مالتي إذا حجي زلعلو زلو تنسعي إلومسي كافتهم قدميهم زلعلو حتتات انتاي زفوليو نقر الله ودي الله يغني لي أنا دوكم اللي ساعة فتن هواي يا صباح التأكيد زي حتو زتحاتتت يقرماكم عب زخن نايو عب أنا كمان نجزو كالعين كمزي على ما تكنهب هذا عب SBS جناننا هجي خازي مساكم عندنا زي حتو دقاقي ما تمت هجا قديمنا عتين قرب كن أمتو فتينا لنا نزحتو زي اتشي حجي كتيوم أنت ويك كبروا كم سفتنكو نفس وكف سبول كويهون إرتراوي مالتي بول كويهون أبتناي دنبا فتح زلو مالتي بول كوي جيبو كم زجي هونات صوت أنها بستفل على بوليتيكا والدبات يكون سيفيكاوي مترنافات كونو يسري سعري نيرو بزخونه يكون جن كم أنت بقولكو أنا زخلو مجلس تجاورة كله كم زي عبركوزو كم زي نبغى جينا كم قصو أيقبعني مخنات زخونه يكون سجوم تزو توسط بستفل على ملكو نزهجي بس هنا عايز لنا مدرخ عبركتو اللي ويلا يجمت مخنات كله قدس لازم لو عبتي تاريخ نايت زخونه يكون من كساس مالتي ناي استفل عليه وحضرات تموكون ترينايو مالتي لازم كله تبغى بسوق إنه يجي حدث بزاي قدستي كندينا يتعوتو كندينا يتعوتن بزاي قدس اتي زقبر عبركتو إلي أو إلي أنا يعمل مالتي يجي انتهى زفاليون زبل حتو اتفلي زبلو يعني إذا حسب انتهيو هجي نقبرو اتي زلوز عويتون مخناتو عبزي هجي عبزي وشتي كما فرمتي عبزي حساب وينهم زاتو زلو حوات أبستفل على نجار نتفتات كم زنبرون نسمع إنه يجلسون على لوبا بوجنهم أنا بقولك إذا خونة تودي بيزجبر كويس زنقفوا زنبرة عين بران بقولك أنت زي كونو بتشوف يكون بستفل على ملك نتي حسابات زنبرني الرعاية يجلس إني أنا بالسوشيال ميديا تتأكينه كنت تودي بيزجبر كون فتات عين بران قدم هجي سلازي جئت كل سابقن بتوديبو حلفها بكيدو مالتي كابتو ولك حلف كاس حلفها غير كاس ودي كاس عي يقبر نيروسا مالتي إذا هجيت بتفل على مخنات أي تعود كم تستحاسبه وإذا ما كم تستوطنه أي خد جن زجبرو عبركتو علو أبقى أنا أسمير لك حلف سلاز ده خوي هجي أنت إذا فليو نزبل هتو زكفليو عندها كوينو زكفل أنت كوينو ناتين نانا نفسه كف نزق قداي زجدسو زجايو أنا يمركز لي حسب أبقى توصل هجي فليتك تكون أنت كوينك قدامي نجر نزل كل قدم حجي أبستفل على الشنك كوينو زنا تبزنا برا عب دم فتح الزلو هزبنا زيجاتنا نزي أحتو نفسه كفنا حاتيتنا
ነዛ ሕጂ ስጋት ሕጂ ከተሰጉመና ዘይከዓለት ነገር እንታያ መፈለላይ ድዩ አምንጎና ዘሎ እሳ እንተ ኮይና ነጽብባ ይብላሉ እዚ ጽሑፍ ከምራሉ ነቲ ዘሎ መፈለላት ነጽብቦ ናብ ሓድነት ንምጻ ነቲ ዝናኣሰ ፍልል ጎሰሳ ቢልና ናብቲ ዝለዓለ ዕላማ ተኩርና ናኡና እቲ ናትና አንነታዊ ወይ ድማ ውልቃዊ ዝኾነ ነገራት ጎሰሲና ነቲ ናብ ዕላማ ከስጉመና ዝኽእል ትካላዊ ዝኾነ ድማ መስዕ ዘለዎ አሰራርሓ ይስካ ንምኻድ ዘኽእል መርገጽ ሒዝና ክነሰጉም ዘኽእለና ነገር እንታዩና እዚ ሕጂ ክንምልሳ ንኽእል ስለዚ እንታይ ዝብል ዘለኹ በሓፂሩሲ ካብዚ ሕጂ ቅድም ዝነበረ ሕጂ ተበጊሱ ዘሎ ዝተበጉሶ ዝፈልዮ ነገር እንድራልዩ ናይ ነፍስ ወከፍና ምላሽ ኢሉ ኣነ ይሓስብ ምላሽ ይብል ከለኹ ቅድሚ ሕጂ ብዝተፈላለየ መልኩ እቲ ሰብ ተጠርኒፉ ዝነበረ ተጠርኒፉ ነዚ ሕቶ እዚ ተሓተኩ ሓንቲ እኳ ፍትሕን ዲሞክራሲን ኣብ ሃገረ ኤርትራ ከመይ ጌርና ነምጽእ ወይ ነታታቱ እዩ ተዘርሕቱ እዚኣ ሕጂ ብዝተፈላለየ መልክ ሰብ ተወዲቡ ይሰርሕ ነይሩ ገሊኡ ብውልቁ ገሊኡ ተወዲቡ ተጠርኒፉ ይሰርሕ ነይሩ ግን በቲ ምክንያት ነፍሶ ከፍ ወይ ነፍሶ ውድብ ይኹን ሰብ ብዘምጽኦ ምክንያት ኣይተዓወተን ወይ ድማ ከምቲ ዝግብኦ ኣይከደን ሕጂ ብኸመይ ጌርና ንኣነ ሰግራ ሕጂ እዚኣ ሕቶ ንኹላህና ኢና ተመልከት እዩ ዝብል ዘለኹ ምክንያቱ ኣነ ናይዛ ሕቶ መልሲ ወናኒት ክኸውን ኣይክእልን እየ ምላሽ ድማ ኣለኒ ኢለ ወናኒት ናይ ሓቂ ወይ ድማ ናይ ትክክለኛ ኣሰራርሓ እዚዮ ክብል ኣይክእልን እየ ኣነ ናቲ ዝመስለኒ ክእምት ክእል እየ ልስን ኣሕዋትና ስምዑን እያ ኣብዚኣ ቅድሚ ሕጂ ዝተገብረ ኣካይዳ ዘይሰለጠሉ መንገዲ እንታይ እዩ ስለዚ መጽናዕቲ ከድልየና እዩ መጽናዕቲ ምምማይ እቲ ኣካይዳ ዝነበረ ከድልየና እዩ ሽኡ ነቲ ዝነበረ ገምጋም ወሲድካ በዚ ምክንያት ስጋብ ዘይተዓወተ ብሕጂ ክንዕወት እንተኮይና ድማ በዚ እዩ ከዕውተና ዝኽእል ዝብል መጽናዕቲ ከድልየና እዩ ማለት እዩ ገምጋም ሓበሬታ ከድልየና ማለት እዩ ምክንያቱ ተመሳሳሊ ድኽመት ወይ ድማ ተመሳሳሊ ጌጋታት ከይድገም ማለት እዩ ምክንያቱ ሕጂ ገና ኣብዚ ተወግሶ እንዲ ዘሎ ሕጂ ኣብ ምጥርናፍ ሓሳባት ኣብ ምጥርናፍ ክኢላታት ኣመታትና ሕጂ ሓሳባትን ተግባራትን እና ነፍሶ ከፍና ንጥፍ ዘለና ኣብዚያ ኩላና ተገዲስና ንሰርሕ ዘለና ሕጂ ነዚኣ ከመይ ጌርና ቅድሚ ሕጂ ዝኣንቀጾ ነገራት ኣንቀጽዋ ክትሰግር ናብቲ ዝቕጽል ታተቕጽል እንታይ እያ ሕጂ ኩላና ብሓባር ንምልሳቶ ያሳውን ማለት እዩ ምጥርናፍ ድያ ታትቕጽል ወይ ውድብ ድያ ታትቕጽል ስቴፕ ወይ ድማ ከምዚ ሕጂ ዝብሎ ዘለኹ ነፍሶ ከፍና ትዘዘለና ሓበሬታታት ኣኪብና ብመጽናዕቲ ዝተደገፈ ነኩነታት ኩሉ ኣጽና ከምዚያ ስለዝኾን ከምዚያ ክንቅጽል ክንሰግራ እንተኮይና ከምዚያ ክትታተሎ ኩሉ ሰብ ድማ ናብኡ ዝሰምረሉ ኩነታትና ክንፈጥር ስለዚ ናይ ነፍሶ ከፍና ግደ እያ ኣብዚኣ ትምልሶ ማለት እዩ ሕጂስ እዚኣ ሕቶ ከም ክትመጽእ ከላስ ከምቲ ውድብ ንሓደ ውድብ ወይ ንሓደ ትካል ከም ናሓቶ ጌርና ከይንወስዶ ኣነ ክብል ፈቱ ምክንያቱ እዚ ውድብ ኣይኮነን እዚ ተበግሶ እዩ እዚ ተበግሶ ድማ ካብ ካልእ ፍሉይ ዝገብሮ ካብ ዝተፈላለየ ሸነኽ ናይቲ ደንበ ተቃውሞ ወይ ደንበ ፍትሒ ዝመፁ ሰባት ሓደ ዝገብሮም ሓሳብ ረኺቦም ኣለው ማለት ሕጂ ቅድሚ ሕጂ ፋሕ ዘብል ዝነበረ ነገር ከመይ ጌርካ እንዳወገድካ ናብታ ሓደ ዝገብሮም ጥምረት ሓሳብ ጸኒኦም ይኸዱ ዝብል ኣብኣ ንምርካብ ብዙ ነገር ከድልየና ማለት ካብቲ ሓደ ዝበልኩ ሕጂ መጽናዕቲ ምክንያቱ ናይ ዝሓለፈ ነገር እንተዘይፈሊጥካዮ ታሪክ ንክትደግም ናይ ግድን ስለዚ ካብቲ ዝሓለፈ ተማሂርና ከመይ ጌርና ክንሰግራ ንኽእል ዝብል መጽናዕቲ የድልየና ኣሎ ሕጂ ከምኡታት ድማ ከይግዙና ዝኽእሉ ክኢላታት ኣለውና ከምኡ መጽናዕቲ ገይሮም ንከምዚያ ብከምዚያ ሳይኮይና ነይራ ሓበሬታታት ድማ ኣብ ከምዚያ ዝነጥፉ ዝነበሩ ኣሕዋትና ኣይትን ብልግሲ ነዚ ብግሉጽነት ክውህቡ ነዚ ነገር ከደንፍዎ እዚ ሕጂ ነዚ ሕቶ ክትሓታ ከለኻ ተጋሪሞ ትመጽእ ስለዝነበረት እዚኣው ንዓዩ ንሓታ ስለነበርኩ እሱ ይሓታ ስለዘለኩ እንድህር ቅድሚ ሕጂ ከምዚ ዓይነት ፀገማት ነይሩሞ ከሰጉመና ዘይከኣለ ካብኡ እንታይ ፍሉይ ይገብሮ ነዚ ኦኬ እንታይ ፍሉይ ይገብሮ ምንታይ ቅድሚ ሕጂ ዝነበረ ተደጋጊሞ ከይሰርሕ ዝገብሮ ነገር እንታይ እዩ ዝብል ሕቶ ክንምለስ ኣለና ማለት እዩ ብከምዚኣ እንተረኣናያ ወይ ብከምዚኣ እንተሓዝናያ
أنا نتي زقص المدرخ ويدا ما كايدا نايجي تبغسو كأوتو يخلي زبل أم مثلا يرني لي أنتو سامسونج الله هذا سور سمع الله كبرى أوكي جون سامسونج أوكي من الوقت كمال زوج خم سيدني thank you guysنا سابا تسفى يوهانس brother Kamal good to hear your voice really أنا سي تا حتوي انتايا حنتكوا خلت حتين يرنا أنا تا حنت حتو درجة حتي توائيو أركن سلامن جي reconciliation كم مقبار زعينتي كم أو خنقبر ندحر كوي ناسي مسمنينا نحنا أرك خنقبر ويتي reconciliation نقول دلناسي مسمنين مالت سي دحر زمتصدو ايكونن ولاس حجي بدالن تبدالن الله بدالن تبدالن دحر الله غينسي مني خن بدالي امينو نمني يغرى خبل زيا كالايتي تامساخ صلا زدلن تايو قدميو زمص نتقالسي مطمات ديكونن تي نقدامነት كسرع دلوو ስለዚህ ግድን ዲቲ ክመጽ መጀመርታ እርቀ ክግበር ሽዑ ኣብቲ ቃልሲ ምክንያቱሲ ነዚ ቃልሲ እዚ ንክንቃለስ ብዙ ሕቶ ዘድልዮ ነገር ኣይኮነን እቲ ተፈጻምነቱ ናይቲ ቃልሲ ጥራሕ እዩ እቲ ሽግር ኮይኑ ነደለሞ ኣብኡ ከተድህቡ ዘይ ሓሰብኩም እንታይ እዩ ኣብኡ ፎካስ ዘይግበርኩም thank you مرحبا كمل لسانه سبا يا اوكي قتل كمان اوكي ثانك يو مربع تخليت فتو الدقمه اللي تقدميتي تاع فرقي مسمان بدل انت بدلنا له تبل زربا قداسي تفتيها تعني صبيا ونرئ ناتو سبون حدا حبراوي رديت كله ندلي نبحكي بحبار كنسرح تقولنا حدا كومن جراوند كلنا له سلازي اركي بدارن تبدارنا له وزب النغرات له جيتي كتاير صنحه عمق إلنا كنريهم فتنا لنا حدا كم حزبي ابوش حزبي يرتا حزب نس حزبي باسي الله نبان خليل اين برن كلنا يكون ማለት ምናልባት ዝደልይዎ ለው ምናልባት ኣብኡ ብሰንጣቂት ነዚ ነገራት እዚ ኣብ ምትፍናን ክነብሩ ዝደልዩ ዝብህጉ ሰባት ኩሉ እዮም ክሰርሑ ብዘይ ምስልጋም ክሰርሑ ተኒሕና ይኹን ዳ እምበር ኣብ ባይታ ህዝቢ ንስ ህዝቢ ወላት ኩሉ ዝበሃሉ ዘሎ ሕጂ ሓደ ሓደ መልክዓት ወይ ከዓ ፖላሪቲ ክሕዝዎ ዘድልዩ ነገራት ኣሎ ኣውራጃ ዶ ብሄር ዶ ቀቢላ ዶ ካብኡ ሓዲፍካ ስጋብ ወረዳ ስጋብ እንዳታት ገለ ነገራት ኣሎ ናይ ቋንቋ ይምጽኦ ሐሳብ ባንዴራ ምጽኦ ሐሳብ ሽግራት አለ ማለት እዚ ፋብሪኬሽን ኮንተንቱ ነው ሕሶ ነው እጂቲ ቲ ኤክስትሪም ሐሳብ ኩላ ማዓልቲ እንታዩ ቲ ኤክስትሪም ንብሎ ወይ ካቲ ጽንፈኛ ሐሳብ ንብሎ እንታዩ ንኻለ ዘይቅበል እዩ ዘይዋፊ እዩ አስተናጋዲ ይኮን ኢንተርቴይን አይገብርኒ ሐሳብ ብዙሕነት አይስተናግድኒ ሀብታም አይኮን ዳይቨርሲቲ አዝ ቢዩቲ አይሪኒ ዳይቨርሲቲ كم سقات يزريو نزينا حجي عرقين بوزنا اب تحسبانا عرقي كاب نفسنا يجمر عرقي انا خق على استخوينه نت خالق غوني نت خباي تفلي امن زلو نت خباي تفلي الريا زلو نت خباي تفالي تمكرو دحربايتا زلو سب كم ود هاجري كم ستيك هولدر وي كم بعل بركي اب هاجري قبولو خلالني ازيتي عرقي كاب خبر سرا يجمر كمال مسنبسو تعرق خلالو كمان قرحينو بصلئي عويرو اندحر قال صار له كيدو اندحر حاسب كيدو كاب زعريو زبالاشو يزبزح سلازي بزي مغران ابت قالسو صنحنا سبا حبتي كم زبلو تمنالبات سبا خلت مكرو بالله انا ግን ابت قالسي بنوي عوش هاجر كنا مالبات كم اغانو خيمسل ابتوش هاجر كنا مسم دنب تقاومو زبحالو مالبات عبيت مرحتنا يزباغو مار زنورون كاوم عبد تسوانيرنا مالبات شمو متقاس
ፈልጦም ይሁን ውሕዳቱን ኣይኮን በጣም ዝቁጠር ማለት ወቀታ ረፈው ነርና ተበልናኩም ንግናን ከይመስለኩም ስለዚህ ኣይተኻለን ስለዚ ሕጂ ግን ክካል ክኢሎ ማለት ሕጂ ኣውሽ ሃገር ዘለው ነዚ ቃልሲ ነቲ ሃገር ኣብቲ መሳርዕ ናይቲ መንግስቲ ዘለውን እቲ ስርዓት ንጥፍዓት ከም ዝኸይ ዘሎ ኣብ መጨረሻ ውሳነ በፂሖም ኣሎ ሓደ ኣብነት ናይ ቀረባ ኣቦና መምህር ኣያና ኣብነታው ተገራላይ ሚኒስተር ብርሃነ ብርሀ ድሕረ ባይቱ ወላ ድሕሪኻ ሓደ ሃብታም ድሕረ ባይቱ ዘለዎ ሰብ ማለት እዩ ብርሃነ ብርሀ ከም ተራ ሰብ ከም ዘም ብዙሓት ዓዲ ዘለው ፒኤችዲ ወላ ገለገል ኣብ ተባሊ መምህር ኮይኑ ዲ ወይ ኣብ ሓደ ካምፓኒ ተቆፂሩ ክሰርሕ ስድሩን ሓዳሩ ናብሩን ከካይድ ምዃኑ ግን ሰብ እዚ ይናና ድሕረ ባይቱ ማዓረ ኣብ ኢትዮጵያ አንተ ሳባውን ክገጻ ደል ነራ ይገለጸ ሳባ ሓብቴ ማለት እዩ ናብ ታሕቲ ኮይወጽ ማለት እዩ ኣበይ ዝነበረ ሰብ ማዓረ ኣብ ወንበር ናይ ትሒሻ ዝበሃል ኣበይ ኣብርክቶ ኣብ ቃል ሲቤርታ ዘበርከተ ምንቅስቃስ ኣብ ወንበር ነይሩ ኣብቲ ዝለዓለ ትምህርቲ ዕድል ረኺቡ ኣብ ናይ ኣሜሪካ ናይ ኢሉሬይ ወይ ቺካጎ ነይሩ ማዲው ካብኡ ሜዳ ወፊሩ ኣብ ሜዳውን ኣብ ድሕርናት መጥሙ ሪናና ሰብ ማለት እዩ ኣብ ኮራፕሽን ኣብ ስኽራን ኣብ ገለውን ትሪኦ ሰብ ኣይነበረን ማለት ስርዓቱን ንምግባሩን ሓልዩ ዝኸይ ዝነበረ ሰብ እዩ ማለት ስለዚ ብርሃነታት ብዙሓት ብርሃነት ተዓድለውና ምናልባት ብርሃነት ጥራሕ ዘይኮነ ኢብራሂምን ኩሉና ኸሉ ማለት እዩ ስለዚ ምዚኣቶም ከመይ ጌርካ ቸይን ትፈጥር ምዚኣቶም ኣድላይ ኣብ ዘይኮነ ኣብ ምትፍና ፀኒሕና ኢና ሎሚ ግን እቲ ጽሑፉን ኣነፂርዎ ዘሎ ኣብቲ መሳርዕ ናይቲ መንግስቲ بمنستر الدرجة دي بمحضر الدرجة دي دايركتورات كونوا اليوم ابتفاعل صفحات سرعات كونوا ايفن اب سراويت ام نيتاو كله بزح حزي عقبات كم زلو نفلتينا مناتو اويلا نيرنا خمالتي سلازي እቲ ስርዓት ኣብ ምትፍናን ከምብረና ስለዘለ ዘሎ ነዚ ሓሊፍና ነቲ ስርዓት ወይ ካነቶም ቁንጮ ነቶም ውሕዳት ፓንች ነቲ ሃገር ኣብ ኩናትን ወረኩናትን ኣብ ጽልእን ኣብ ቅርሕንትን ከኺልዋ ዘሎ ነዚኦም ኣሊና ንሕና ከም ህዝቢ ግን ካብ ነፍስና ተዓሪቕና ምስ ኩሎም ኣሕዋትና ናይ ስራሕ መድረኽ ዘጥንክራና ሓደ ዓሚ ሰብ ሓብተይ ምገልጾ ዝፈተነቱን እንታይ ዝብል ነገራት ተሒስና ማለት እዩ እዚ ኣበዩ ባይታ ናይ ቃልሲ ባይታና ኣበይ ንዝብል ነገራት ሕጅውን ደጊማ ከነፅራይ ባይታ ናይ ቃልሲ ባይታና ኤርትራ ኣብ ጎረቤት ሃገር ወይ ከዓ ኣብ ርሑቕ ብምዃን ዝመፅእ ለውጢ የለን ንሕና ክንደፊር ንኽእል ንሕና ክንሕብሕቦ ኢና ንኽእል እቲ ለውጢ ከመይ ገይሩ ኣብቲ ውሽጢ ሃገር ይፍጠር ወይ ከዓ ተፈጢሩ ዘሎ ከመይ ጌርና ንዕኮ ኢና ክንሰርሕና ንሕና ተራ ቅድሚ ሕጂ ዝነበረ ዶሮ እንታይ ይበሃል ሓፍ ከይበል ኣቋበላ ኣብ መሪሕነትን ኣብ ስልጣንን ገለ ምቁሩቃት ነይሩ ኣበይ ኣለኻ ዘይብልካ ኣብ ባይታ ዘይወረድካ ስለዚ ንሕና እንታይ ነይሩ ዘለና ሕጂ እቲ ባይታ ምስራሕ ኣለዋ እቲ ባይታ ግን ዘይሩ ኣብ ውሽጢ ሃገር እቲ ለውጢ ክመፅእ ዘሎ ኣብ ኢኻት ናይ ባዓቂ ነቲ ሃገር ንሰላማን ምርግጋእን ክኾን ብደገ ዝመፅእ ኩላ መዓልቲ ልክ ከም ዝንቃቕሖ ብደገ ክትረም ኮላ እንታይ ትኾን ተንቃቕሖ ትፍርከሽ ትፈስያ ተንቃቕሖ ንሕር ብውሽጢ ንሕር በሲላ ተሓቂባ እኩል መቆትን ምሕቋፍ ተረኺባ ግን ጣቑታ ትወልድ ማለት ስለዚ እቲ ፍረኽ ከብር ትኾን ተቃልስና ካብ ውሽጢ ሃገር ክኾን ኣሎ ስለዚ እቲ ዕርቅን ሰላምን ብዘና ናይ ተሓሳስባይ ኣብ ተሓሳስባይ ዘይኩን በዳልን ቀታልን ተቐታልን ኮሮና ኣፍሪካ ተለምት ተኸይድና ናይዶ ኣፍሪካ ብዓቢ ሪኮንሲሌሽን ዝኸድዎ ነገራት ኣብ መንጎ ጻዕርን ተንጠለብትን ናይ ምቅታልን ናይ ኣፓርታይድን ነገራት ነይሩ ናይ ሩዋንዳ ተሞክሮን ክንወስድ ንኽእልና ዩኤን ዝኣተወ ናይ ዕርቅን ሰላምን ማለት እዩ ኣብ መንጎ ትሁትን ናይ ደም ፍሳት ኣብ ውሽጢ ሰሙናት ዝኣክል ከባቢ 1 ሚልዮን ሰባት ዝጠፍኡ ኣብ ኤርትራ ከምዚ ዓይነት ተሞክሮ የለን እቲ ስርዓት ግን ከምኡ ጆኖሳይድ ዝመስል ነገራት ብዙሕ ነገራት ድራማታት ዘርሒቡ ሃገር ማለት እዩ እዚ ንዓና ንምትፍናን ህዝቢ ደጊፎ ህዝቢ ተቐቢሎ ኢንዶርስ ገይሮ ኣይኮነን ወላ ኣብቲ ደጋፊ ንብሎ ዘለና ናይ ስርዓት ምሳና ወይ ኣብቲ ደንብ ፍትሒ ኢለን ንብሎ ዘለና እውን ነዚ ነገራት ዝቕበል ወይ ከዓ ንዑ ዝኽብክብ ወይ ከዓ ዝሕብሕብ ኣተሓስባሎ ኢና ንኣምን ኢና ንሕና ነቲ ስርዓት ብተፋይድ ብካልእ ፐርስፔክቲቭ ወይ ከዓ ሮንግ ፐርሰፕሽን ነይርዎ ስለዚ ንዓና ብልብኻ ተመለስና ዝብል ተበጉሳ ንወስደና ማለት ስለዚ ትዕርቅን ሰላምን ካባና ነባና ካብ ህዝቢ ናብ ህዝቢ እዩ ዝብል ክምሳት ዘለ ተኻለይቲ ሕቶ ኣይበረሃትለይ ምናልባት ደጊምካ ካይትካ ይቕረታ ግበረለይ ክምልሳት ወይ ሰባት ምልኦ ተለክ ቢያ ቴንክ ዩ ሳምሶን ካልኣይቲ ሕቶኻ ተቕርበሉ ጥቕም ጋሻና ሳምሶን ጎን ምልኩና እሺ ቴንክ ዩ ክሕፅራይ ኣነስ እንታይ ዝብል ዘለኹ እቲ ናብነት እዚ ተበግሶ እዩ ትብልዎ ኣለኹም ግርም ተበግሶታት ነይሮም እዮም ሕጂ ሽግርና ሲ ተበግሶታት ዘይምህል ስለዘየለ ዲ ወላስ ድሌት ናይ ምቅላስ ስለዘየለ እዩ ምክንያቱ ሲ ተበግሶታት ዘይነበሩ ይኮኑን ግን እቲ ድሌት ናይ ምቅላስ ኣሎ ይክል ነው ተኣምኑ እንድሕር ኣሎ ኮይኑ ሕጂ
بخمي مالسي بخمي ክትገልጽዎ ትኽእሉ እንድሕር ኣሎ ኮይኑ ምክንያቱ እቲ ተፈጻምነቱ እቲ ፍጻሚ እዩ ዘይርአ ዘሎ እቲ ፍጻሚ እዩ እውን ክውቃዕ ደይከኣል ዘሎ እሱ ከዓ እቲ ድሌት ዘሎ ወይ እቲ ዊልነስ ዘሎ ኣይመስልን እዩ ስለዚ ሕጂ ነዚ እቲ ቀንዲ ሽግርና እዚ እዩ ዝብል እምንቶ ኣለኒ እሞ እንድሕር እዚ ኮይኑ ክኸውን ይኽእል እዩ እንድሕር ትብሉ ኮንኩም እስኪ ከተብርሁልና ደስ ምበለኒ يقنيلي هلو ምናልባት ተረዲኣት ኮይኑ ተሓተኻስ ተበጉሶ ቀደም ሕጂ ነይሩ ዝተበጉሶስ እንታይ ካብ ካልእ ፍሉይ ይገብሮ ወይ ከዓ እንታይ ፍሉይ ነገር ክሰርሕ እዩ ዝብል ምስም እዩ ዘለካ ስክፍታይ ሕቶ ዘይኮን ስክፍታይ እውን ዝመስለኒ ስለዚህ ነቲ ስክፍታኻ ንምምላስ ናብቲ ኩውነት ንኺድ ኩውነት ሓደ መድረኽ መድረኽ ነገራት ንሪኦ ኣለና ሕጂ እቲ መድረኽ ነቲ ክቃለት ፀንሐኮ ንሕና ብምልኡ ኣዕናዊኡ ምንም ጥቕሚ ይገበርና ኣበርክቶ ኣይገበረን ዝብል ነገራት የብልና እቲ ተፈናጢሑ ፀንሐ ልክዕ ከምዚ ማዕዶ ኣብ ሓደ ክጥርነፍ ኣይከኣለን ኣብ ሓደ ክመፅእ ኣይከኣለን ወይ ከዓ እቲ ናይ ኣተሓሳስባ ጥሙርነት እቲ ኣተሓሳስባ ዕርገት ወይ ከዓ ናብ ሓደ ደረጃ እቲ ኢንክሪመንት ኣሎ ማለት እዩ ናብ ሓደ ደረጃ ክሰግር ክድይብ ኣይከኣለን ማለት እዩ ስለዚ ሕጂ ግን ንምንታይ ከምኡ ኮይኑ ከዓ ክንገልፃ ፈቲና ኢና እቲ ይለፎ ኣብቲ ተቃውሞ ኣብ ተቃውሞ ክንሪአና መጀመርታ ግን ኣብቲ ተቃውሞ ኣብቲ ደላይ ፍትሕን ኣብቲ ደጋፍን ዝበሃል ብመሰረቱ ኩላ መዓልቲ ተቃውሞ ክንብል ተኮይና ኣብቲ ሃገር ባይታ ክህልወካ ኣሎ ጥዑይ መንግስቲ እውን ክህልወካ ኣሎ ንሓደ ጥዑይ መንግስቲ ኢኻ ክትቃወሞ ትኽእል በቲ ስርዓት ወይ ከዓ ብሕጋዊ መስርሕ ማለት እዩ ስርዓት ዘለዎ መንግስቲ የብልና ስርዓት ዘለዎ ተቃውሞ ክህልወና ይከኣል ምክንያቱ ባይታ አይረኸብና ሕጂ እቲ ባይታ ግን ሕጂ ንግበሮ ንብላልና ኦልሬዲ ኣብቲ ሃገር ተፈጢሩሎ ንብላልና ማለት እዩ ክገልፆ ፀኒሐ ብዛ ቀዳሚት ሕቶማት ስለዚ ኣብዚአን ፍሉይ ዝገብሮ ንዝተበገሶ ካብ ናይ ቀደም ሕጂ ተበገሶ ሓደ ካብተን ተበገሶታት ትምህርቲ ክወስድ ሓደ ተበገሶ ይኮን ክወስድ ኣብኡ ዝነበሩ ኣብኡ ሓብታም ተመክሮ ዘሎ ሰባት እውን ኣብዚ ተበገሶ እውን ኣለዉ ካልኦቱ እናፀንበርገ ኸይዲ ንሓቆፈ ኸይዲ ማለት እዩ ኣይወደን ጀሚሩ ጥራሕ እዩ ካልኣይ ምክንያታት እቲ ለም ኤክስኪዩዝ እቲ ዝጠፈሸ ምክንያታት ንስርዓት ሓቢኡሉ ዝፀንሐ ነገራት እቲ ናይ ዶብ ሕቶ ዶብ ከይተሓንፀፀ ቅዋም ዝበሃል ነገራት የለን እስራት ምፍታሕ የለን ገደብ ሃገር ኣገልግሎት ሊሚታይ ንገብረሉ ኢና እዚ ኩሉ ሕቶታት ነበረ ናይ ምንቅስቃስ መሰል ናይ ቁጠባ ምዕባለ እገዳ ኣለና እዚ ብምሉኡ ይለዓል ተላዒሉ ወይ ይለዓል ኣሎ ማለት እዩ ስለዚ ስርዓት እዚ ምክንያት የብሉ ኣብ ቅርዓት ወፂሎ ዕርቃኑ ወፂሎ ነዚ ዕርቃኑ ዝወፀ ከመይ ጌርካ ናብ ረብሓ ህዝብን ሃገርን ተውዕሎ እዩ ዝተበገሶ እዚ ክርኢ ፈቲኑ ኣብኡ እውን ሰርሕ ዘሎ ማለት እዩ ስለዚ መድረኽ ኢልናልና ምክንያት ኢልናልና ሳልሳይ ከዓ ዓቢ ብዓንደ ርእሱ እቲ ናይ ቃልሲ ባይታ ኣብቲ ደንበ ተቃውሞ ንሕሪና ኣብ ሱዳን ዝነበረ በቲ ስርዓት ናይ ሱዳን ማኒፕሌት ወይ ከዓ ኢቭን ኢዳታውነት ናይ ህግደት ወይ ከዓ ናይቲ ኣብ ሃገርና ስልጣን ሒዙ ዘሎ ገባ ስርዓት ነይሩ ማለት እዩ ስለዚ ኣብኡ ክጥዕሞም ስለዘይከኣለ ዜሮም ናብ ማዓቱ ኩላቶም ዝርከቡ ማለት ኣብ ኢትዮጵያ እዩ ኣብ ኢትዮጵያ ክካየድ ፀንሐ ናይ ቃልሲ ባይታ ርኢና ኢና ምንም ክሰርሕ ኣይከኣለን ኣብኡ ነርና ኢና ምክንያቱ ብመሰረቱ ቃልሲ ከተበግሶ ኮይንካ ቪዥን ክህልወካ ኣለዎ ነዚ ቪዥን ክትጭብል ተኮይንካ ከዓ ነቲ ቪዥን ምስኡ ዝሳነ ሚሽን ክህልወካ ኣለዎ ነቲ ሚሽን ጎልስ ክህልዎ ኣሎ ማለት እዩ እንድሕር ርኢና ምልስ ኢልና ኣብ 34 ንምቆሎ ማለት እዩ ሃገራዊ ንኩሉ ጠርናፊ ሓቋፊ ኤርትራ ንኡሽ ሃገር ንኡሽ ቃፅዑ መሬት ንኡሽ ህዝቢ ዘለዎ ቁርዑ ህዝቢ ብሕጊ ግዛት ሕጊ ዝኸይድ ህዝቢ ፈሪሃ እግዚኣብሄር ዘሎ ክርስቲያን ይኹን ሙስሊም ይኹን ማለት እዩ ነዚ ህዝቢ ከተመሓደር እንድሕር ዘይክኢልካ ዘይሕፍሪ ይኸማን ኣብ ዘመን እዚ ማለት እዩ ምናልባት ጎረባትና ሃገራት ንሪአና ከና ኣጫፋጫፍን ኣቃላታልን ዝምታን ሕድሕድካ ብሃይማኖትን ብቀቢላን ብብሄርን እንታይ ከዘይገብሩ ዘሎ ማለት እዩ እዚ ተመክሮ እዚ ኣብ ኤርትራ የለን ክእቶ ክስርሓሉ ግን ተፈቲኑ እዩ ሕሉፍ ሓሊፉ ነቲ ሰራዊት ሓሊፉ እዚ ኢቭን ንዓበይቲ ዓረብያውያን እውን ዕቁር ሰራዊት ኢልካ ብረት ጌርካ እውን ሕድሕዱ ገለ ንምግባር እውን ተፈቲኑ እዩ ኩሉ ኣይሰርሐን ስለዚ እንታይ ንብል ዘለና እቲ ናይ ቃልሲ ባይታ ሕጂ ዜርና ኣብ ኤርትራን ጥራሕ ክኸውን ዝኽእል ምክንያቱ ክምለሳ ነዛ ጠቂሳ ጥናኹ ማለት እዩ ኣብ ኢትዮጵያ ዘኸድናዮ ነገራት
ኣብ ሱዳን ክሰርሕ ዘይከኣለ ኣምጪኻ ናይ ጅሃድ ውድባት ኣብ ኢትዮጵያ ኣብ ሽራሮ ቀሚጥካ ግሮፉ ኢልና ምስማዕ ኣብየሙና ኣብዚ ክብድሃነ ዝኽእል ሰብ ጅሃድ ኣይነበሩ ኣብ ኢትዮጵያ ንሕረ ኢሉ ከዓ ኣነ ባዕለይ ምስክሬ ጅሃድ ጭሕመኻ ኣዊዕካ ስረኻ ዓፂርካ መፋርሂ ነቲ ኣብቲ ካምፕታት ዝመፀ ህዝቢ ብዙሕ ቆልቃላት ዘል ነይሩ ኣብቲ ካምፕታት ናይ ኢትዮጵያ እኮ ኣብ ቃልሲ ክቆፅም በር ዘል ነይሩ ነይር መሰርዓይዎ ግን እዚ ምስ መን ይኽቃለስ ሕድሕዱ ሃገር ካብ ዘይትፈልጦ ሰይጣንቲ ካብ ዘይትፈልጦ መራሕቲ ሰይጣን ዝበሃል ኣካይዳ ሕማቅ እኳ ተኾነት ምስላ ከምኡ ዓይነት ኣካይዳ ክንከይፅሕና ማለት ስለዚ ሓሊፉ ናይ ብሄራት ዝበሃል ነገራት መሰር ርእሰ ውሳኔ ናይ ብሄራት ስጋ ምግንፃል ዝበሃል ሰልፍ ዲተርሚኔሽን አሶሲዬሽን ዝበሃል ነገራት ነፅዋ ብሰባት ክንድክቶ የብልና ካብኡ ሓሊፉ ናይ ኣውራጃ ሕጂ እሞ ከዓ ዝኸፍእ እንታይ መፅዩ እንድሕር እዚ ኩሉ ስራሕ ዝነበረካ ሕጂ ምናልባት ሰብ ገሪሙ ኣሎ ናይ ተስፋፅን ገለታት ገለገለ እዚ ናይ ኣዝያን ገለ እዚ ኩሉ ክባዓው ስራሕ ዝነበረ ነዚ ንምፍጣር እዩ ናቱ ነፀብራቅ ወይ ከዓ ናቱ ካውንተር ሪኣክሽን እዩ ዝመፅእ ዘሎ ማለት ስለዚ በቲ ዝገበርካዮ እንታይ ዘርኢካ what is so you harvest እንታይ ዘርኢካ ንኢኻ ተዓፅድ ሓደ ሸምጡ ነገራት የለ ማለት ስለዚ ኣይከውንን እዩ ኣይሰርሕን እዩ እንዳተባሃለ ከሎ ንዕኡ ብዘይ ዕረፍቲ ኢንተንሲቭሊ ኣብኡ ኣውፊሮ ማለት እዩ ነቲ ሃገራዊ እንዳዳኸምካ ነቲ ብኣውራጃን ብሃይማኖትን ካልእ ነገራት ከዓ ኣብኡ ቀፃሊ ወፍራት ነገርካ ማለት ስለዚ ነቲ ህዝቢ ካብ ጉዳዩ ኣብቲ ዓዛቢ ኣቐሚጥዎ ወይ ከዓ ኮይኑ ተሪፉ ከዓ ነቲ ዘሎ ስርዓት ምስኡ ምኻር ሓይሽ እሱ ሓይሽ ዝበሃል ነገራት እዚ ግን ተፈቲሑ ሕጂ ዘሎ ንኩሉ ሓቋፊ ንኩሉ ክርድእ ሓደ ሓደ መንነት ዝቦ ሓደ ዘዕድጎ የለን ኤርትራ ምን ሓደ ሰብ ሓደ ጥቕመነት ክኾን ኣይክእልን እኮ ተፋይደ መንነት ሓደ ንኣብነት ኣነ ወዲ ከተማ ወዲ ስመራ ሓደ አይደንቲ ዝንገላል ምናልባት ኣነ ሙስሊም ክኾን ይኽእል ሙስሊም አይደንቲ ኣነ ኣብ ሓደ ኣውራጃ ክኾን ይኽእል እቲ ኣውራጃዊ መንነት ክኾን ይኽእል ድርብ ዝበሃሉ ሃገራዊ እቲ ዘዕለ ዝኾነ ሓቆፈና ዝኽእል ግን ሃገራዊ ጥርናፈ እዩ ስለዚ እዚ ተበግሶ ትንሳኤ ናይ ኤርትራ ሃገራዊ ጥርናፈ ማእከል ዝገበረ እዩ ንሓደ ሰብ ሓሚሙ ናብ ሪፈራል ሆስፒታል ካ ዝበለፀ ድሕርቲ እንካ ናብ ሓደ ክሊኒክ ሰዶ ወይ ናይ ስነ ኣብ ሓደ ሪፈራል ሆስፒታል ኩሉ ናይ ፔዲያትሪሻ ናይ ሕክም ዴንቲስትሪ ናይ ኩሉ ኸሉ ናይ ሰርጀሪ ናይ ካል ነገራት ንሕራሎ ብሙሉእ ናብ ሪፈረንስ ኢኻ ትወስዶ ስለዚ ንሕና ንሰርሖ ዘለና ባይታ ወይ መድረኽ ወይ ተበግሶ ሪፈራል ኤቭሪባዲ ክሳተፍ ፀንሐ ኣይተዓወተን ነቲ ሪሰርች ትብለን ሓሳብ ሓብተይ መፅናዕታዊ ነገራት ይግበራሉ ናተገበረ ክሪዎ ፀንሐም ከም ዘይፍረሙ ስለዚ ንዓ ኣብ ድጋፍክ መስለካ ፀንሐ ድዩ ሰሚድካ ከፍልካ ፀናሕካ ገዛኻ ድዩ ክትቃወም ፀናሕካ ብናትካ ከዓ ፀናሕካ ጌጋ ፀኒሕካ ሕጂ ናብ ሓደ ጥርነፈና ዘካብረና መድረኽ ንምፀና ዘለና ስለዚ እዚ ጥርናፍ ሓሳብ ስለዚ መድረኽ ይለለሁ ምክንያት ንገዛ ርሱ ኣብ ባይታ ፀንሐት ናይ ዶብን ናይ ገዳውን ኖቨምበር 4 ኢሎ ማለት ድሕሪ ሕጂ ገራ ዓለም ከም ዝግራት ነገር ዝበሃል ነገራት የለን ማለት ስለዚ ውሽጣዊ ጉዳይና ነተተሓልና መቃለሰ ባይታና ኣብ ውሽጢ ኤርትራን ጥራሕ እዚ እኔንተ ፍሉይነቱ ኣዊና ሓነስ ዘርና ስለዚ ተበግሶ ካብ ካልኦት ተበግሶታት ተማሂሩ ንዑ ጠርኒፉ ንዑ ንሓቆፈ ዝኸይዳ እምበረ ፍሉይ ሰም ዘይገበሮ ፍሉይ ከምፅ ኣይኮን ማለት ናቶም ሓቂፉ ዝሓሸ መድረኽ ወይ ከዓ ህዝብን ከድሕን ዝኽእል ባይታ ኣበጊስሎ ንስኻ እውን ኣባሉ ኢኻ ፈቃደኛ ትኮንካ ወይ ብምሳና ተሳሚዕካ ማለት ስለዚ ማንም መዓልታዊ እንዳደመረ እንዳሰፈሐ ንኩሉ ህዝቢ ኤርትራ ዝሓቁ እዩ ማለት እዩ حلو الساعوي مايكا ناتي ديال الحكي هو امريكا زل حسقط سقام حيل من سيمت او نعيق نغرنا حاسبون يرزهون عيتي حري يعني حاول ويل ثانك يو كبراتا غايشنا كلتيكم بتاع زمسغانيو ምናልባት ኣነስክልቶ ሕቶ የዘለዋኒ